ሃሌሉያ፣ ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ፕሮግራምና ብስም ኣብን ወልድን መንፈስ ቅዱስን ሓደ ኣምላኽ እንጅምሮ ኢና። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። መንፈስ ቅዱስ ተመስገን እግዚኣብሔር ስለዚ መዓልቲ እዚ። እግዚኣብሔር ኣዚና ነመስግነካ ኣለና፣ ናይዚ መዓልቲ ሰባት ክንከውን ስለ ዝፈተኻ፣ ኣብ ዕድሜና እዚ መዓልቲ እዚ ስለ ዝወሰኸካ ክብሪ ንበካ ኣለና። ጎይታ ኣይንለምዶን። እግዚኣብሔር ኣምላኽ እስኻ እንተ ዘይትፈቱ ነርካ ኣብዚ ክንህሉ ኣይግባኣናን እዩ ነይሩ፣ ግን ምሕረትካ ስለ ዝበዝሐ፣ ምሕረትካ ኣባና ስለ ዝዓዘዘ፣ ሃሌሉያ። ከምዚ ኢልና እግዚኣብሔር ኣብ ቤትካ ክንመጽእ ስለ ዝፈተኻ፣ ንእጋርና እግዚኣብሔር ኣምላኽ ስለ ዘቃላጠፍካ፣ ኢየሱስ ተመስገን። ሃሌሉያ። ኣብ ቤትካ ሓጎስ ኣሎ። ኣብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ከም ዝበለ ባርያኻ፣ ጎይታ ኣብ ቤትካ ሓጎስ ኣሎ። ኣብ ቤትካ ሰላም ኣሎ። ኣብ ቤትካ ሃሌሉያ ምጽንናዕ ኣሎ። ኣብ ቤትካ ፈውሲ ኣሎ። ሃሌሉያ። እግዚኣብሔር ኣምላኽ ተመስገን፣ ተመስገን። ነመስግነካ ኣለና ስለዛ ምሸት እዚኣ። ሎሚ እውን ኣታ ናይ እንደገና ኣምላኽ እግዚኣብሔር፣ እቲ ዘለኹ እየ ዘለኹ ዝበልካ፣ ሎሚ እውን እግዚኣብሔር ብቓልካ፣ እግዚኣብሔር ብመንፈስካ ኣብ ማእከልና ስለ ትግለጽ፣ ሃሌሉያ፣ ነመስግነካ ኣለና። ኣብቲ መንፈስ ጎይታ ዘሎ ኣብኡ ድማ ሓርነት ኣሎ። ኣብቲ ንስኻ ዘለኻዮ እግዚኣብሔር ኣምላኽ ሰናይ ዘበለ ኣሎ። ኣብቲ ንስኻ ዘለኻዮ ምጽንናዕ ኣሎ። ኣብቲ ንስኻ ዘለኻዮ ምግላጽ ኣሎ። ኣብቲ ንስኻ ዘለኻዮ እግዚኣብሔር ምድሓን ኣሎ። እግዚኣብሔር ሎሚ ምሸት እግዚኣብሔር ሃሌሉያ፣ ከምቲ ብሳማርያ ክትሓልፍ ግዲ ዝኾነካ የሱስ ወዲ ኣምላኽ፣ ሎሚ ድማ እግዚኣብሔር ኣምላኽ ብማእከልና ክትሓልፍ ግዲ ዝኾነካ እግዚኣብሔር ኣብ ቅድሜኻ ንቐርብ ኣለና። እግዚኣብሔር ወይ ሃሌሉያ፣ ገጽካ እግዚኣብሔር ኣምላኽ ንዓኻ ኢና ንደሊ። እግዚኣብሔር ንኻልእ ደሊና ኣይመጻናን። እግዚኣብሔር ኣምላኽ ኣኼባና ኣኼባ ኣዋልድን ኣወዳትን ዘይኮነስ እግዚኣብሔር መንፈስካ ዘለዎ ኣኼባ፣ ንስኻ ዘለኻዮ ኣኼባ ክኾነልና እግዚኣብሔር ወይ ብሽም የሱስ ክርስቶስ ይጸሊ ኣለኹ። መንፈስ ቅዱስ ተመስገን። ኣታ ናይ ክብሪ ንጉስ ተመስገን። ንስኻ ተመለኽ በይንኻ ሎም ምሸት። ንስኻ በይንኻ ተቆጻጸርኒ። ንስኻ ንበይንኻ ወንን። ሃሌሉያ፣ ሃሌሉያ። ተመስገን፣ ተመስገን ኢየሱስ ተመስገን። ተመስገን ኢየሱስ ተመስገን። ተመስገን፣ ተመስገን። ሃሌሉያ፣ ሃሌሉያ። እግዚኣብሔር ሃሌሉያ፣ ባህ ዘብል ቦታ ዕጻ በጺሕና። እረ ክንደይ ጽቡቕ ግሩም ርስቲ መጺና እግዚኣብሔር። ሃሌሉያ፣ እዚ ካባኻ ኮነልና እግዚኣብሔር፣ ካብ ማንም ኣይኮነን እግዚኣብሔር፣ ካባኻ እዩ ኮይንልና። ኣብ ካልእ ክንርከብ፣ ኣብ ካልእ ክንውዕል ምኽኣልና ነይርና እግዚኣብሔር። ንስኻ ግን ብኸምኡ እግዚኣብሔር ብዘይከፈልናዮ፣ እግዚኣብሔር ብዘይደኸምናሉ እግዚኣብሔር ኣምላኸ፣ ሃሌሉያ፣ ስለይን ስለ ኣሕዋተይን እግዚኣብሔር ኣምላኸ ደው ዝበልካ እግዚኣብሔር፣ ስለና ተማልድ ስጋዕ ሕጂ እግዚኣብሔር፣ ኩሉ ክሓልፍ ዘይትሓልፍ፣ ኩሉ ክጽምሉ ዘይትጽምሉ እግዚኣብሔር፣ ክሳዕ ሕጂ ኣብ የማን ኣቦኻ ተቐሚጥካ ስለና ትማልድ፣ ዘይትኣርግ ዘይትመውት እግዚኣብሔር። ነገስታት ሃሌሉያ ተራእዮም ሓሊፎም ክብሪ ኣምላኽ ድማ ስኢኖም ተባሂሉ ከም ተጻሕፈ እግዚኣብሔር፣ ንስኻ ግን ኣለኻ ኣብ ዝፋንካ። ኦ የሱስ ተመስገን። ሃሌሉያ ተመስገን እግዚኣብሔር። ተመስገን መንፈስ ቅዱስ። ሃሌሉያ፣ ከማኻ ዝበለ ኣምላኽ የለን። ከማኻ ዝበለ ከውሒ የለን እግዚኣብሔር። ሃሌሉያ፣ ሃሌሉያ እግዚኣብሔር። ኦ ኢየሱስ ጎይታ፣ ሃሌሉያ፣ ሃሌሉያ። ጎይታ የሱስ ኣባኻ ክነስተብህል፣ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ከም ዝበልካና እግዚኣብሔር፣ ኣብ ህድኣት እግዚኣብሔር ምስትብሃል ስለ ዘሎ፣ ኣብቲ ህድእ ምባል ዕረፍቲ ስለ ዘሎ፣ ኣብቲ ህድእ ምባል እግዚኣብሔር ምግላጽ ስለ ዘሎ፣ ኣብቲ ህድእ ምባል እግዚኣብሔር ምስትንታን ስለ ዘሎ፣ ጎይታ እግዚኣብሔር ኣምላኸይ፣ ካብዚ ናይ ዓለም እግዚኣብሔር ዘሎ ትራፊክ እግዚኣብሔር ኣምላኸይ ኣእምሮና ካብኡ ክሊር ክኸውን፣ ብመንፈስካ ግን እግዚኣብሔር ኩሉ ግዜ ኣባኻ ክነስተብህል እግዚኣብሔር ወይ ብሽም የሱስ ክርስቶስ እጽሊ ኣለኹ። ሃሌሉያ፣ ናባኻ ክንጥምት እግዚኣብሔር። ሃሌሉያ፣ ሃሌሉያ እግዚኣብሔር፣ ሃሌሉያ፣ ሃሌሉያ። ኦ ኢየሱስ፣ ኦ ኢየሱስ፣ ጎይታ ተመስገን። ነመስግነካ ኣለና መንፈስ ቅዱስ። እቲ ቃል ዘቕልበሉ ሰናይ ይረክብ፣ ብእግዚኣብሔር ዝእመን ከኣ ብፁዕ እዩ ተባሂሉ ከም ተጻሕፈ። እግዚኣብሔር ኣምላኽ እየ፣ ንዓኻ ካባኻ ከነቐልብ እግዚኣብሔር። ሃሌሉያ። ኣባኻ እግዚኣብሔር ክንጥምት፣ ኣዒንትና እግዚኣብሔር ኣብ ኣኽራናት ከነልዕል። ረድኤትናስ እግዚኣብሔር፣ ሃሌሉያ፣ ካብ ሰማይ እግዚኣብሔር ኣምላኸይ፣ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመጸኒ ከም ዝበለ ባርያኻ። ረድኤትና ካባኻ ክኸውን እግዚኣብሔር። ሃሌሉያ። ካብ ካልእ ረድኤት የለን፣ ካብ ካልእ ሓገዝ የለን እግዚኣብሔር። ሃሌሉያ። ንስኻ ግን እግዚኣብሔር ኣዒንቲ ዝገበርካ ትርኢ፣ እዝኒ ዝገበርካ ትሰምዕ፣ ኢድ ዝገበርካ ትድህስስ እግዚኣብሔር። ሃሌሉያ። ሎሚ ክትበጽሓና እግዚኣብሔር ኣምላኸ፣ ሃሌሉያ፣ ከም ዝደለኻዮ ጌርካ ክትበጽሓና፣ ከም ዝደለናዮ ዘይኮነስ ዘድልየና እግዚኣብሔር ክትበና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ሎሚ ምሸት ሰማያትና ኩሉ ብመንፈስካ ይጽረግ። ሃሌሉያ፣ ሃሌሉያ። ኢየሱስ ተመስገን። ሃሌሉያ። እግዚኣብሔር ይባረኽ። ኢየሱስ ክርስቶስ ኣብ ማእከልና ኣሎ። እግዚኣብሔር ይመስገን። ኣብቲ ስሙ ዘሎ ኣብኡ ሓርነት ኣሎ። እግዚኣብሔር ይባረኽ። ሃሌሉያ። ቃል እግዚኣብሔር ከንብብ እየ እሞ እግዚኣብሔር ይመስገን። ብኡ ጌርና ድማ ኣብ ኣምልኾ ክንኣቱ ኢና። ኢየሱስ። ካብ ሉቃስ ምዕራፍ 10 ኣብ 42 ዘሎ እንታይ ይብል? ከምዚ ዝብል ቃል ኣሎ። እግዚኣብሔር ይመስገን። እቲ ዘድሊ ግና ሓደ ነገር ጥራይ እዩ። ሃሌሉያ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ። እግዚኣብሔር ይመስገን። ሎሚ ድማ ንዓና እግዚኣብሔር ይመስገን ዘጨነቐና ከምኡ ኢልዋ ንማርታ፣ ማርታ ማርታ ብብዙሕ ነገር ትጭነቕን ትጉሂን ኣለኺ። ሃሌሉያ። ሎሚ ዘጉህየና፣ ሎሚ ዘጨንቐና፣ ሎሚ ዝሓለና ዝመስለና ግን ድኻም ዝኾነ እግዚኣብሔር ይባረኽ። እንታይ ኣሎ እግዚኣብሔር ይመስገን ውሽጥና እንዳሓተትና እግዚኣብሔር ይመስገን። ጾር ናህና ዘይኮነስ ጾር እግዚኣብሔር ክንጸውር። ኣቱም ኩልኹም ትጽዕሩ ጾር ዝኸበደኩም ናባይ ንዑ፣ ኣነ ክዕርፈኩም እየ። ጾረይ ቀሊል፣ ሃሌሉያ፣ ኣርዑተይ ድማ ፈኪስ እዩ። ጾረይ ጽሩ፣ ሃሌሉያ፣ ኣርዑተይ ድማ ተሰከሙ፣ ነፍስኹም ድማ ዕረፍቲ ክትረኽቡ ኢኹም ከም ዝበለና ኢየሱስ ወዲ ኣምላኽ። ጎይታ ይባረኽ። ጾርና እንድሕር ጼርና ከጎብጠና እዩ ኣሕዋተይ፣ ሃሌሉያ። እዚ ናይ ዓለም ንሰምዖ ነገር እንድሕር ደኣ ሒዝናዮ ደቂስና እንተስኢናን ከጎብጠና እዩ። ናይ እግዚኣብሔር ጾር ግን ንጹር፣ ሃሌሉያ። ናይ እግዚኣብሔር ሰላም፣ ሃሌሉያ፣ ፍቕሪ ኣምላኽ እግዚኣብሔር ይባረኽ። ሰላም እግዚኣብሔር ኣብ ንሓድሕድና፣ ፍቕሪ እግዚኣብሔር ይመስገን፣ ኣብ ንሓድሕድና ምስምማዕ፣ ኣብ ንሓድሕድና ምግጥጣም፣ እዚ እዩ ጾር እግዚኣብሔር። ጎይታ ዝገደፈልና፣ ሃሌሉያ፣ ፍቕሪ እዩ። እግዚኣብሔር ይመስገን። ዕዳ ፍቕሪ እዩ ዘለና ኣሕዋተይ። እግዚኣብሔር ይመስገን። ናቱ ጾር ክንጸውር እግዚኣብሔር ይመስገን። ኣብ ኣምላኽ ክነስተብህል፣ ህድእ ክንብል ጎይታ ክረድኣና በዚ ምሸት እዚ። ሃሌሉያ። ህይወትና ከምኡ ኮይኑ ክወጽእ እግዚኣብሔር ይጽሊ ኣሎ ጎይታ። ሃሌሉያ፣ ሃሌሉያ። እግዚኣብሔር፣ ሃሌሉያ። ግዜና ንኻልእ ከይነባኽን፣ እግዚኣብሔር ጎይና ኸይድና ከይንደክም፣ እግዚኣብሔር ኣብራኽና ወለል ከይብለና፣ እግዚኣብሔር ኣምላኸይ ተስፋ ከይንቆርጽ ምእንታን ኣዒንትና ናባኻ ጥራይ ክንጥምት እግዚኣብሔር፣ ኣዒንትና ካብ ሰባት ክነልዕል እግዚኣብሔር፣ ካብ ኩነታትና ክነልዕል፣ ካብዚ ዓለም ዝኸውን ዘሎ ክነልዕል ጎይታ ክትረድኣና ብሽም የሱስ እጽሊ ኣለኹ። እግዚኣብሔር ኣምላኸይ ናትካ እግዚኣብሔር ሰላም ኣብ ማእከልና ክኸውን፣ ናትካ ሰላም እግዚኣብሔር ኣብ ልብና ክኸውን፣ ናትካ ሰላም እግዚኣብሔር ንምድርና ክኸውን ብኢየሱስ ክርስቶስ ሽም እግዚኣብሔር በዚ ምሸት ዝጽሊ ኣለኹ። ሃሌሉያ። ኦ፣ እቲ ዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሮ። እቲ ዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሮ። ባኻ ንሃድእ ኣለና እግዚኣብሔር። እቲ ዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሮ። ዘይጠፍእ ግደ ንሕረ ድምፁ ንደሊ እንታይ ከም ዝደሊ። ዘይጠፍእ ግደ ንሕረ ድምፁ ነስተውዕል እንታይ ከም ዝብል። ዘይጠፍእ ግደ ንሕረ ድምፁ ነለሊ እንታይ ከም ዝደሊ። ዘይጠፍእ ግዳ ንሕረ ድምፁ ነስተውዕል እንታይ ከም ዝብል። ሃሌሉያ። ትዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሩ። ትዝድለ ሓደ ነገር እዩ፣ ትድእ ምባል ኣብ ትሕቲ ጋሩ። ትዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሩ። ዘይጠፍእ ግዳ ንሕረ ድምፁ ነለሊ እንታይ ከም ዝደሊ። ዘይህለ ግዳ ንሕረ ድምፁ ነስተውዕል እንታይ ከም ዝብል። ሃሌሉያ። ባግዒ ድምፀይ ይሰምዓ ከም ዝበልካ እግዚኣብሔር ድምፅኻ ክንሰምዕ። ሃሌሉያ። ድምፂ ካልእ ክንሰምዕ እንከለና ክንጋልብ እግዚኣብሔር ክትረድኣና። ኣምላኸይ ምስ ካልእ ድምፂ ከይንሰማማዕ እግዚኣብሔር ጎይታ ኣይትሕደገና። ዘይጠፍእ ግዳ ንሕረ ድምፁ ነለሊ እንታይ ከም ዝደሊ። ሃሌሉያ። ትዝድለ ሓደ ነገር እዩ። ሃሌሉያ። ህድእ ምባል ኣብ ትሕቲ ጋሩ። ትዝድለ ሓደ ነገር እዩ፣ ህድእ ምባል ኣብ ትሕቲ ጋሩ። ዘይጠፍእ ግዳ ንሕረ ድምፁ ነለሊ እንታይ ከም ዝደሊ። ዘይድለ ግዳ ንሕረ ድምፁ ነስተውዕል እንታይ ከም ዝብል። ሃሌሉያ። ኢየሱስ ተመስገን። እግዚኣብሔር ድምፅኻ ክንሰምዕ እግዚኣብሔር ርድኣና። ድምፂ ካልእ ከይንሰምዕ እግዚኣብሔር ድምፅኻ ጥራይ ክንሰምዕ ርድኣና። ኢየሱስ ሃሌሉያ። ኦ ሃሌሉያ፣ ሃሌሉያ። ንኢየሱስ ተመስገን፣ ተመስገን። ንደፍእ ግዳ ንሕረ ድምፁ ነለሊ እንታይ ከም ዝደሊ። ዘይውሰድ ግዳ ንሕረ ድምፁ ነስተውዕል እንታይ ከም ዝብል። ሃሌሉያ። ያለ ምሕረት ምን አለ? ያለ ይቅርታ ምን አለ? ያለ ምሕረት ምን አለ? ያለ ይቅርታ ምን አለ? ምን አለ ጌታዬ ሆይ? ምን አለ ኢየሱስ ሆይ? ምን አለ ጌታዬ ሆይ? ምን አለ ኢየሱስ ሆይ? ያለ ምሕረት ምን አለ? ያለ ይቅርታ ምን አለ? ያለ ፍቅር ምን አለ? ያለ ምሕረት ምን አለ? ምን አለ ጌታዬ ሆይ? ምን አለ ኢየሱስ ሆይ? ምን አለ ጌታዬ ሆይ? ምን አለ ኢየሱስ ሆይ? ያለ ምሕረት ምን አለ? ያለ ይቅርታ ምን አለ? ያለ ምሕረት ምን አለ? ያለ ይቅርታ ምን አለ? ምን አለ ጌታዬ ሆይ? ምን አለ ኢየሱስ ሆይ? ምን አለ ጌታዬ ሆይ? ምን አለ ኢየሱስ? ኣነስ ይገርመኒ ፍቕርኻ፣ ምሕረትካን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ ፍቕርኻ ምሕረትካን ለውሃትካን የሱስ። ኣነስ ይገርመኒ ትዕግስትኻ ንዓይ ምፍቃርካ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ፣ ከመይ ዝበለ እዩ እዚ ባህርያትካ። ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ፣ ከመይ ዝበለ እዩ እዚ ባህርያትካ። ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ ምሕረትካን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ ፍቕርኻ ምሕረትካን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣሎኻና፣ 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 ጎይታ የሱስ ኣሎኻና፣ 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 ጎይታ የሱስ ኣሎኻና፣ ጎይታ ኣሎኻና፣ መድሓኒና ኣሎኻና፣ የሱስ ኣሎኻና፣ መፍቀሪና። ብሓቅን መንፈስን ነምልኸካ ንሰግደልካ፣ ኣብ ሰማይ ኣብ ምድሪ ምሉእ ምልኪ ዘሎካ። ብሓቅን መንፈስን ነምልኸካ ንሰግደልካ፣ ኣብ ሰማይ ኣብ ምድሪ ምሉእ ምልኪ ዘሎካ። ብሓቅን መንፈስን ነምልኸካ ንሰግደልካ፣ ኣብ ሰማይ ኣብ ምድሪ ምሉእ ምልኪ ዘሎካ። ብሓቅን መንፈስን ነምልኸካ ንሰግደልካ፣ ኣብ ሰማይ ኣብ ምድሪ ምሉእ ምልኪ ዘሎካ። ከማኻ ዝበለ ወላ ሓደ የለን፣ ከማኻ ዝበለ ወላ ሓደ። ንዓኻ ዝመስል ወላ ሓደ የለን፣ ከቶ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ከቶ የለን። ንዓኻ ዝመስል ወላ ሓደ የለን፣ ንዓኻ ዝመስል የሱስ ወላ ሓደ የለን፣ ንዓኻ ዝመስል ፍጹም ወላ ሓደ የለን፣ ከቶ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ከቶ የለን። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣምልኾ ስግደት ይኹን ንዓኻ፣ የሱስ በይንኻ። ኣምልኾ ስግደት ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ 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 የሱስ፣ ይኹን ንዓኻ፣ ይኹን ንዓኻ፣ ይኹን ንዓኻ፣ ይኹን ንዓኻ፣ ይኹን ንዓኻ። ኦ የሱስ፣ የሱስ፣ የሱስ። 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 ኦ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ ጎይታ ክብሪ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ። ሃሌሉያ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ሃሌሉያ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ስም እዚ ሓይሊ ኣለዎ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ካብ ኩሉ ስም ንላዕሊ ልዕል ዝበለ የሱስ ወዲ ኣምላኽ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ። ከማኻ ዝበለ የለን። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ክበር ንበይንኻ። ኦ የሱስ፣ ኣንታ ልዑል፣ ኦ የሱስ። ኢየሱስ፣ ኦ ኢየሱስ፣ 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 ኢየሱስ። ንጽውዕ ኣለና ነዚ ክቡር ስም፣ እዚ ልዕል ዝበለ ስም። ሃሌሉያ፣ ሃሌሉያ። ስምካ ሓይሊ ኣለዎ፣ ስምካ ፈውሲ ኣለዎ፣ ስምካ የድሕን፣ ስምካ ይበጽሕ፣ ስምካ ይፍውስ። እዚ ስም እዚ፣ ሃሌሉያ፣ ሃሌሉያ። ጎይታ፣ ሃሌሉያ። ኣብቲ ስምካ ዘለዎ፣ ኣብቲ መንፈስካ ዘለዎ፣ ኣብቲ ንስኻ ዘለኻዮ ሓርነት ኣሎ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ሃሌሉያ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ሃሌሉያ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ስም እዚ ክጥዕም። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ። ሃሌሉያ። እግዚኣብሔር ተመስገን። ክብሪ ንዓኻ ይኹን እግዚኣብሔር። ሃሌሉያ። እግዚኣብሔር ኩሉ ክብሪ ንዓኻ ይኹን። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣሜን። ንኣምላኽና መሊስና ክብሪ ክንህቦ ኢና። እግዚኣብሔር ይባረኽ። ሃሌሉያ። ጎይታ እግዚኣብሔር ይመስገን፣ ኣብ ማእከልና ኣሎ። እግዚኣብሔር ይባረኽ። ሃሌሉያ። ንሱ ምሳና እዩ። እግዚኣብሔር ይመስገን። ኣሜን። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ንዓኻ ቅድመይ ገይረ እንታይ ክኸውን እየ ክንብሎ ኢና። እግዚኣብሔር ይመስገን። ንዝኣመንካዮ፣ ሃሌሉያ፣ ልኢኽካ ኸማንሲ በቃ እንታይ ተሪፍና እዩ ትበሊ ኸማን ይበሃል እዩ። ንኣምላኽና ግን እግዚኣብሔር ይመስገን፣ ብንፋስ ዘይልወጥ፣ ብኩነታት ዘይልወጥ፣ ከምትን ከምትን ዘይብል፣ ናይ ሓደ ሳይድ ዘይሕዝ እግዚኣብሔር ይመስገን። ሚዛኑ ትኽክል። እግዚኣብሔር ይባረኽ። ነዚ ኣምላኽ እዚ ኢና ነምልኽ ኣሕዋተይ። እዚ መዝሙር እዚ እንዳተረዳእና እግዚኣብሔር ይመስገን። ዘለናዮ ኩነታት ብዘይገድስ፣ እንሓልፎ ብዘይገድስ፣ እግዚኣብሔር ካብ ኣምላኽ ዝሕይል ግን የለን። እግዚኣብሔር ካብ ኣምላኽ ዝዓቢ ግን ወላ ሓደ የለን። ሃሌሉያ። ንሱ በቃ መስርሕ ህይወት ስለ ዝኾነ ካብ መጀመርታ ክፉእ ኣሎ፣ ክቕጽል እዩ። በቃ ጎይታ ክሳዕ ዝመጽእ ኣሎ። መወዳእትኡ ዝስዕር ግን ናይ እግዚኣብሔር ነገር እዩ ኣሕዋተይ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። እዚ መዝሙር እዚ ብሓደ ኮይና ክንዝምሮ ኢና። እግዚኣብሔር ይባረኽ። እስከ ንኣምላኽ እልልታ እግዚኣብሔር። ሃሌሉያ። ሃሌሉያ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኢየሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኢየሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ፣ ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኢየሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ቅድመይ ወፂእካ ድንኩር ጸጥ ተብሎ ልዕል ዝበለ ኣኽራን ብኣኻ ዘሎ ኣብቲ ጣጥዓለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሬኻ። ቅድመይ ወፂእካ ድንኩር ጸጥ ተብሎ ልዕል ዝበለ ኣኽራን ብኣኻ ዘሎ ኣብዚ ጣጥዓለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሬኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ሃሌሉያ፣ ሃሌሉያ። ሃሌሉያ። ምድሪ ስደተይ መዝሙርካዩ ስርዓተይ ብተግባር ኣእዳውካ ትድነቕ ኣላ ነፍሰይ። ብብርሃንካ ብርሃን እናሬኹ ዝበረጸ ናብራ እነብር ኣለኹ። ምድሪ ስደተይ መዝሙርካዩ ስርዓተይ ብተግባር ኣእዳውካ ትድነቕ ኣላ ነፍሰይ። ብብርሃንካ ብርሃን እናሬኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት። ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ኦ፣ ከመይ እዩ ፍቕርኻ፣ ኦ፣ ከመይ እዩ ፍቕርኻ፣ ፍቕርኻ ርእየዮ፣ ኣነስ ጥዒመዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ወይኒ ዝጥዕም ኮይኑ ረኺበዮ። ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ወይኒ ዝበልጽ ኮይኑ ረኺበዮ። ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ። ሰናይ፣ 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 ሰናይ ኢኻ። ሰናይ ኢኻ። ጥዑም፣ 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 ጥዑም ኢኻ። ጥዑም ኢኻ። ሰናይ፣ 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 ሰናይ ኢኻ። ሃሌሉያ። ሰናይ ኢኻ። ጥዑም፣ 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 ጥዑም ኢኻ። ጥዑም ኢኻ። ሰናይ፣ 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 ሰናይ ኢኻ። ሰናይ ኢኻ። ጥዑም፣ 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 ጥዑም ኢኻ። ጥዑም ኢኻ። ሰናይ፣ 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 ሰናይ ኢኻ። ሃሌሉያ። ሰናይ ኢኻ። እሰግደልካ፣ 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 እሰግደልካ። ነምልኸካ፣ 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 ነምልኸካ። እሰግደልካ፣ ክሰግደልካ፣ ክሰግደልካ፣ ኣምልኸካ፣ ኣምልኸካ፣ ሃሌሉያ፣ ኣምልኸካ፣ ነምልኸካ፣ ንሰግደልካ፣ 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 ነዕብየካ፣ ነዕብየካ፣ ነኽብረካ፣ ንፈትወካ፣ ነምልኸካ፣ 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 ንፈትወካ፣ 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 ነዕብየካ። ክበር የሱስ። እሰግደልካ፣ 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 ሃሌሉያ፣ እሰግደልካ፣ እሰግደልካ፣ እሰግደልካ። ነምልኸካ፣ በይንኻ ተመለኽ የሱስ። ነምልኸካ፣ ነምልኸካ፣ ንበይንኻ ተመለኽ። ነምልኸካ፣ ነኽብረካ፣ ነዕብየካ፣ ነምልኸካ፣ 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 ነምልኸካ። እግዚኣብሔር ተመለኽ። ሃሌሉያ። ክብሪ ንጎይታ። ንኣምላኽ ምምላኽ ክንደይ ይጥዕም፣ ንኣምላኽ ምስጋድ ክንደይ ይጥዕም፣ ኣብ ህላውነት ኣምላኽ ምዃን ክንደይ ይጥዕም። ኣዝዩ ጥዑም እዩ። እግዚኣብሔር ይመስገን። ቀጺልና እናምለኽና እንተንኸይድ ክንደይ ደስ ምበለና። ኣብቲ ህላውነቱ ክንጸንሕ፣ እግዚኣብሔር ክንባርኾ፣ ንስሙ ክንውድስ፣ ክንሰግደሉ ክብሪ ንኣምላኽ ይኹን። እዚ መዓልቲ እዚ ድማ እግዚኣብሔር ኣብ ዕድሜና ወሲኹ ጥዕናን ሓይልን ሂቡ ኣብ ኣጸዱ ክንርከብ፣ ኣብ ዙርያ ቃሉ ክንርከብ ዝረዳኣና ኣምላኽ ክብሪ ንስሙ ይኹን። ክብሪ ንስሙ ይኹን። ብኡ ኢና እንነብር ዘለና፣ ብኡ ኢና እንወሳወስ፣ ብኡ ኢና ዘለና። ከምቲ ትማሊ እተማሃርናዮ ኣምላኽ ክንህሉ እንተዘይፈቅድ ደው ኢልና ከለና ፋሕፋሕ ምበልና ነይርና። ብኣምላኽ ከም ንነብር ኣምላኽ ጼሩና ከም ዘሎ ንኹሉ ብቓሉ ጼርዎ ኣሎ ክብል ከሎስ ንህይወትና ኩሉ ከይተረፈ እግዚኣብሔር ጼሩና ከም ዘሎ ርኢና ኣለና። ክብሪ ንኣምላኽ ይኹን። ብኣምላኽ ተጼሩ ዝነብር ህዝቢ ኢና ማለት እዩ። ክብሪ ንኣምላኽ። ኣምላኽ ጼርዎ ዘሎ ህዝቢ ኢና እሞ ክብሪ ንእግዚኣብሔር ንህቦ። እግዚኣብሔር ይባረኽ። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣብዚ ቦታ እዚ ዘይተረኸብኩም ብመስመር ትከታተሉና ዘለኹም ኣብ ዘዘለኹም ህላውነት ኣምላኽ ምሳኹም ይኹን። ክሳዕ መወዳእታ ክትከታተሉ ድማ ንላቦ። ብፍላይ ብመስመር ክትርኢ ከለኻ፣ እናበላዕካ፣ እናሰተኻ፣ እናተጻወትካ ስለ ዝኾነ ብዙሕ ይሓልፈካ እሞ ንኹሉ ሓዲግኩም ኮፍ ኢልኩም ክትከታተልዎ ሓደራ ክብል ይደሊ። እግዚኣብሔር ይመስገን። ኣምላኽ ረዲእና ንሪኦ ዘለና ትምህርቲ ብዛዕባ መንነት የሱስ ክርስቶስ እዩ። የሱስ ክርስቶስ መን እዩ? እቲ እነምልኾ ጎይታ፣ እቲ ምእንታና ዝሞተ፣ ዝተሓርደ ገንሸል፣ ኣብ መቓብር ዝተቐብረ፣ መቓብር ኣጽኒዑ ክሕዞ ዘይከኣለ ጻድቕ ስለ ዝኾነ፣ ኣምላኽ ባዕሉ ብመንፈሱ ገይሩ ካብ ምዉታት ዘተንስኦ፣ ካብ ምዉታት ዝተንስአ፣ ቅዱስካ ጥፍኣት ክርኢ ኣይትሓድጎን ኢኻ ተባሂሉ ተጻሒፉ ከም ዘሎ፣ ንነፍሱ ኣብ ሲኦል ኣይሓደጋን፣ ጥፍኣት ክርኢ ክብስብስ ከም ኩሉ ሰብ ክምሽምሽ ኣይሓደጎን፣ ጻድቕ ኮይኑ ስለ ዝተረኽበ፣ ምሉእ ብምሉእ ዋጋ ዕዳና፣ ዋጋ ሓጢኣትና ከፊሉ፣ ብሳልሰይቲ መዓልቲ ብድድ ዝበለ ናይ ይሁዳ ኣንበሳ ዝኾነ፣ ምድሪ ክሕዞ ዘይከኣለ፣ ግራቪቲ ክሕዞ ዘይከኣለ፣ በታ መዓልቲ ዝዓረገላ ሰዓት ከኣ ነቶም ዘፍቀሮም ክሳዕ መወዳእታ ኣፍቂርዎም እናባረኾም ንሰማይ ሰማያት ሰንጢቑ ዝኸደ፣ ሰማያ ሰማያት ላዕሊ ኣብ የማን ኣምላኽ ዝተቐመጠ ወዲ ኣምላኽ፣ ብኽብሪ ድማ ዝምለስ ንጽበዮ ዘለና ተስፋና፣ ብኽብሪ ኸኣ ዝመጽእ፣ ብዛዕባኡ ኢና ንዘራረብ ዘለና፣ ብዛዕባ እዚ ጎይታ እዚ። ኣብ ራእይ ዮሃንስ ክሪኦ ከሎ ዝተሓርደ ገንሸል ግና ደው ዝበለ ኣንበሳ ኢሉ ርእይዎ ኣሎ። እቲ ዝተሓርደ ገንሸል፣ እቲ ኣንበሳ ኸኣ ዝኾነ የሱስ ወዲ ኣምላኽ ክመጽእ ከሎ፣ ኣብ ቅድሚኡ ኩሉ ምድርን ሰማይን ከም ስምዒ መኺኹ፣ ሰማይ ከም ብራና ተጠቕሊሉ ብኽብሪ ክመጽእ እዩ እዚ ጎይታ እዚ። እዚ ንጽበዮ ዘለና ብኣካል ክመጽእ እዩ፣ ክንሪኦ ኸኣ ኢና። ክብሪ ንኣምላኽ ይኹን። ስለዚ ብዛዕባኡ ምዝራብ ክንደይ ይጥዕም። ብዛዕባ እቲ ዘድሓነና፣ ብጥፉእ ብዝጠፍእ ዘይኮነ፣ ብብሩር ብወርቂ ዘይኮነ፣ ብዋጋ ነፍሱ ዝዓደገና ወዲ ኣምላኽ የሱስ ክርስቶስ፣ እዚ ብሩኽ ኣምላኽ፣ ኩላህና ዓይኒ ንዓይኒ ክንሪኦ ኢና። ዮሃንስ ከምኡ ኢሉ ኣሎ፣ እንታይ ከም ንኸውን ኣይንፈልጥን፣ ሓደ ግዜ ግና ከምታ ዘለዋ ፊት ንፊት ክንሪኦ ኢና። ከም ንልወጥ ንዕኡ ከም እንመስል ድማ ንፈልጥ ኣለና። እዚ ጎይታ እዚ ኣነ ናፍቖ እየ፣ ንስኻትኩም ከ ትናፍቕዎ ዶ? እናፍቖ፣ ክሪኦ ናፍቖ። ተስፋይ ዝኾነ የሱስ ዝናፍቖ ጎይታ፣ ብዛዕባኡ ምዝራብ ከኣ ጥዑም እዩ። ሕጂ ብዛዕባኡ ክሰምዕ ደስ ኢሉኒ ኣሎ። ብዛዕባኡ ክትሰምዑ ደስ ክብለኩም፣ ብዛዕባ እቲ ዘድሓነኩም ክትሰምዑ ክንደይ ደስ ዘብል እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? የሱስ ጎይታ እዩ። የሱስ ጎይታ እዩ። ንሱ ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ትሕቲ ምድሪ ጎይታ እዩ። ንሱ ንዘላለም ጎይታ እዩ። ክብሪ ንኣምላኽ ይኹን። መዓልቲ ድማ ደጊምና ቃል ኣምላኽ ክንሰምዕ ኢና። ዕዱምና መልእኽቲ ሒዙልና መጺኡ ዘሎ ሓውና ፓስተር ኢሳቅ፣ መምህር ኢሳቅ ኣብ ማእከልና ኣሎ። ኩልኻትኩም እንኳዕ ደሓን መጻእካ በልዎ። መጺኡ ኸኣ እቲ ኣብ ልቡ ዘሎ ቃል ከካፍለና እዩ። ክብሪ ንኣምላኽ። እግዚኣብሔር ኣምላኽ ይመስገን። ደሓን ዶ ውዒልኩም? ካብታ ትማሊ ዘቖምናያ ክንቅጽል ኢና። ሓሙሽተ መዓልቲ ኣለና ክበሃል ከሎ ከምዚ ግዜ ዘሎካ እዩ ዝመስለካ። ተረኣኽዎ ግን ሎሚ ሳልሳይ መዓልትና በጺሑ ኣሎ። ስለዚ እቲ ክንድህስሶ ዝሓሰብክዎ ከይተንከፍናዮ፣ ከይዳህሰስናዮ፣ ከይዓመምናዮ፣ እቲ ግዜና ከይውዳእ ክንቅልጥፍ ኢና። ወንጌል ዮሃንስ ምዕራፍ 1፣ ተኽኢልኩም እቶም ቀዳሞት ኣቦታትና ካብ ብሉይ ኪዳን ኣትሒዞም ክሳዕ ኣብዚ ቀረባ እዋን ክንበብ ከሎ ቃል ኣምላኽ ሓፍ ይብሉ እዮም እሞ ሓፍ በሉ። ካብ ቁጽሪ 1 ጀሚርና ክሳዕ ቁጽሪ 18 ዘሎ ክንሪኦ ኢና፣ ከነንብቦ ኢና። ብድሕሪኡ ናብቲ ትምህርትና ክንከይድ ኢና። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይኮነን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም እተቐበልዎ ዘበሉ ኹሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ዮሃንስ ብዛዕባኡ መስከረ፣ "እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ፣ እቲ ብዛዕባኡ ዝበልኩ ንሱ እዩ" ኢሉ ጨደረ። ሕጊ ብሙሴ ተወሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኹላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን። እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። እግዚኣብሔር ኣምላኽና ነመስግነካ ኣሎና ስለዚ ምሸት እዚ፣ ስለዚ ህያው ቃልካ እዚ ነመስግነካ። ደገ ቃልካ ክትከፍተልና፣ የዒንቲ ልብና እውን ከተብርሃልና፣ ወእግዚኣብሔር ንልብናን ኣእምሮናን ምስትውዓልናን ከኣ ክትከፍተልና፣ ከምቲ ወድኻ የሱስ ክርስቶስ ካብ ሙታት ምስ ተንስአ፣ ነቶም ደቀ መዛሙርቱ ቅድሚ ምዕራጉ ነተን ጽሑፋት ከስተውዕልወን ኣእምሮኦም ዝኸፈተሎም፣ ንዓና እውን ክትከፍተልና እሞ፣ ንወድኻ የሱስ ክርስቶስ ከምቲ ኮይንዎ ዘሎ ጌርና ክንፈልጦ ክትረድኣና ንጽሊ። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ ይመስገን። ኣብ ዘለኹም ቦታ ኮፍ በሉ ኢኹም። ኣብቲ ቁጽሪ 1 ኢና ዘሎ ናብቲ ወንጌል ዮሃንስ፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ። ክሳዕ ኣብኣ ነተን ክልተ ሓረጋት ኢና ርኢናየን ዘሎና። ኣብቲ ቀዳማይ መዓልቲ፣ ቁሩብ ንውሕ ዝበለ ግዜ ወሲደ ኣለኹ። መላለዪ ዝኸውን እቶም ኣቦታት እምነት ብሉይ ኪዳን ኣብ ኢዶም ጸኒሑ፣ እቶም ሃዋርያት ከኣ ነቲ ሓድሽ ኪዳን ምስ ጸሓፍዎ፣ ብድሕሪኡ እቲ ዝጸሓፍሎም እንታይ ማለት ምዃኑ ከይተርጎምሎም ከለዉ እዮም መይቶም። ስለዚ ሰለስተ ኣማልኽቲ ድዮም ዘለውና ወይስ ሓደ ኣምላኽ እዩ ዘሎና ዝብል ሕቶ ተላዒሉ እዩ። እዚ ዝበሉሉ ምኽንያት ከኣ ብሉይ ኪዳን "ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ" ተባሂሉ፣ እቲ ሞኖቴይስቲክ ዝበሃል ዓይነት እምነት ሒዞም ክጓዓዙ ምስ ጸንሑ፣ ሓድሽ ኪዳን ምስ ተጻሓፈ ከኣ ክርስቶስ ኣምላኽ ምዃኑ፣ መንፈስ ቅዱስ እውን ኣምላኽ ምዃኑ ተነጊሩ ስለ ዘሎ፣ ስለዚ ነቲ ኣብ መንጎ ሓደን ሰለስተን ምዃን ዘሎ ዘይዋቃዕ ከሎስ፣ ግን ከምኡ ኮይኑ ዝመሰሎም ወይ ዝተረኣዮም እንታይ እዩ ንኽብሉ፣ ብኸመይ እዩ ተዓሪቑ ዘሎ ንኽብሉ ብዙሕ ሕቶታት ተላዒሉ እዩ። ነዋሕቲ ወይ ከኣ ብዙሕ ግዜ ዝወሰዱ ጉባኤታት ከኣ ተኻይዱ እዩ ክሳዕ 451። ኣብ 451 እቲ መጨረሻ ዝተገብረ ጉባኤ፣ መንነት ክርስቶስ ብትኽክል እንታይ ከም ዝኾነ ምስ ፈለጡ፣ ብድሕሪኡ፣ እቲ ናይ ሰብ ባህሪኡን እቲ ናይ ኣምላኽ ባህሪኡን ከኸመይ እዩ ዝብል እዩ። እቶም ገሊኦም ክልአ ባህሪ እዩ እብሉ ዝበሉ እዮም ማለት እዩ። እቶም ኣብዚ ምዕራብ ዘለዉ ኦርቶዶክስ ዝኾኑ ኸኣ ከም በዓል ናይ ግሪኽ፣ ናይ ሮማንያ ዝኣመሰሉ ዲያፈሳይት እዮም ዝቕበሉ ማለት እዩ። እቶም ኣብ ምብራቕ ዝነበሩ ኸኣ ደሓር፣ ሞኖፈሳይት ኢሎም ሓደ ባህሪ እዩ። ካልእ ኣዘራርባታት ተዋህዶ እዩ። እቲ ኣምላኻዊ ባህሪኡን እቲ ሰብኣዊ ባህሪኡን ብሓንሳእ ተወሃሂዱ ተሓዋዊሱ እዩ ዝበልዎ እዩ ማለት እዩ። ሽዑ ኸኣ ስለ ዘይተሰማምዑ እታ ቤተ ክርስቲያን ክሳዕ ሽዑ ሓንቲ ኮይና ጸኒሓስ ኣብ ክልተ እኳ ደኣስ ኣብ ሰለስተ ተመቒላ። እቶም ካቶሊክ ዝኾኑ ንበይኖም፣ እቶም ኦርቶዶክስ ዝኾኑ ኸኣ በዓል ግሪኽ ንበይኖም፣ ምስ በዓል ሮማንያ ዝኣመሰሉ ዘለዎም ብሳቶም ብክልአ ባህሪ እዮም ዝኣምኑ። ክሳዕ ሕጂ እውን ብፍላይ ካብ 1961 ንነጀው ሓያሎ ጉባኤታት ተገይሩ እዩ ነቲ ውግዚ ንኸልዕልዎ፣ ግን ክሳዕ ሕጂ ኸልዕልዎ ኣይከኣሉን ኣለዉ። ስለዚ ብዛዕባኡ ንእሽቶ መእተዊ ተዛሪበ ኣለኹ። ካብኡ ትማሊ ነዘን ክልተ ሓረጋት ኢና ርኢናየን፣ ንዕኡ ኣይክደግሞን እየ ሕጂ። ቃል ብመጀመርታ ነበረ ክብለና ከሎ፣ ኣብቲ መጀመርታ ፍጥረት ሓደ ኢሉ ዝሃለወሉ ግዜ እቲ ቃል ብቐጻሊ ይነብር ነበረ ኢሉና ኣሎ። እቲ ዘርእየና ዘሎ ሓሳብ፣ እቲ ቃል ኢልዎ ዘሎ ኣካል እቲ ፍጥረት ኣይኮነን። ምስ ካልኦት ጽሑፋት ኣነጻጺርና ክንሪኦ ከለና ዘለኣለማዊ እዩ። ካልኣይ፣ እቲ ቃል ድማ ኣብ ኣምላኽ ነበረ ኢሉና። እታ ኣብ ተተርጒማ ዘላ ፕሮስ ትብል እያ ኢልናያ። ክልተ ኣካላት ኮይኖም ወይ ክልተ ፐርሰንስ ኮይኖም ዝጠበቐን ዝቐረበን ሕብረት ዘለዎም ኮይኖም ይነብሩ ከም ዝነበሩ እዩ ዝነግረና። እቲ ነበረ ዝብል ቃል ከምታ ኣብታ ቀዳመይቲ ሓረግ ዘላ ክትከውን ከላ፣ እቲ ቃል ኢልዎ ዘሎ እቲ ወዲ፣ እቲ ኣምላኽ ተባሂሉ ዘሎ እግዚኣብሔር ኣቦ ኣብ ዝነበረሉ ግዜ ኩሉ ከም ዝነበረ፣ ካብኡ ተላዒሉ ኸዓ እቲ ኣትናቴዎስ እተባህለ ኣቦ እምነት፣ ንዓና እቲ ቀዳማይ ኤጲስቆጶስ ናብ ምድሪ ሓበሻ ዝሸመልና ማለት እዩ። ኮ ኢተርናል፣ እቲ ወድን ኣቦን ማዕረ ዘለኣለማውያን እዮም ካብቲ ዝተባህለሉ ሓደ ካብዚ ክፍሊ ጽሑፍ እዚ ተበጊሱ እዩ። ስለዚ እዚ ዘርእየና ዘሎ ሓደ ዘለኣለማዊ ምዃኑ የርእየና ኣሎ። ካልኣይ ፐርሰናል ዝኾነ ቢንግ ከም ዝኾነ ይነግረና ኣሎ። ምስቲ እግዚኣብሔር ኣቦ ሕብረት ከም ዘለዎም፣ ሓድሕዳዊ ምርድዳእ ዘለዎም፣ ኣብ ሓድሕዳዊ ዝኾነ ዓይነት ኣንደርስታንዲንግ ዘለዎም፣ ፈሎውሽፕ ዘለዎም ኮይኖም ይነብሩ ከም ዝነበሩ እዩ ዝነግረና። ኣንዊሕና ኣይከድናን ኣይደፋእናዮን ኣለና። ዝኣክል ሓሳብ ግን ወሲድና ኣሎና። ሕጂ ኣብታ ሳልሰይቲ ሓረግ ምስ በጽሐ ሃዋርያ ዮሃንስ፣ እቲ ቃል እውን ኣምላኽ ነበረ ኢሉና ኣሎ። ቀስ እናበለ ምስ ፍጥረት ኣዛሚዱ፣ ቅድሚ እቲ ፍጥረት ነበረ ኢሉና። ምስ እግዚኣብሔር ኣቦ ኣዛሚዱ ኸዓ ምስኡ ከም ዝነበረ ብምንጋሩ፣ እግዚኣብሔር ኣቦ ኣብ ዝነበረሉ ኩሉ ከም ዝነበረ ምስ ነገረና፣ ኣብቲ መወዳእታ ነታ ምልእቲ ሓሳብ ክድምድማ ከሎ፣ እቲ ቃል እውን ኣምላኽ ነበረ ኢሉና ኣሎ። ቀስ ኢልና እናረኣናዮ ክንከይድ ኢና። እግዚኣብሔር ኣምላኽ መስገን። እቲ ቃል ኢልዎ ዘሎ ዝሓለፈ ግዜ ዝረኣናዮ ኣይክደግሞን እየ፣ ግን ንሱ እዩ። ሃ ሎጎስ ዝብል ክኸውን ከሎ፣ ንሓደ በይኑ ዝኾነ ቃል እዩ ዝጠቅስ ዘሎ። ንተራ ዝተዘርበ ቃል ኣይኮነን ዝዛረብ ዘሎ። ነቲ ፍላስፋታት ግሪኽ ሎጎስ ዝብልዎ ዝነበሩ ክፈላሰፉ ከለዉ፣ በዓል ፕሌቶ ንዑ ኣይኮነን ዝጠቕሶ ዘሎ። ነቶም ነቢያት ብሉይ ኪዳን ቃል እግዚኣብሔር ኣብ ልዕለይ ወረደ ኢሎም ደቢር ዝብልዎ ዝነበሩ እውን ኣይኮነን ዝዛረብ ዘሎ። ካብኡ ዝተፈለየ ፐርሰናል ዝኾነ ቢንግ ዝኾነ ኣካል ዝኾነ ቃል ብዛዕባኡ እዩ ዝዛረብ ዘሎ። ስለዚ ይነግረና ኣሎ። እቲ ቃል ሃ ሎጎስ፣ ሓደ ፍሉጥ ዝኾነ ንጹር ዝኾነ ቃል ኣሎ፣ ካብቶም ካልኦት ኩላቶም እተፈለየ። እዚ ንዕኡ ክነግረና ከሎ ኣምላኽ ነበረ ኢሉና ኣሎ። እግዚኣብሔር ኣምላኽ መስገን። ኣብዚኣ ቁሩብ ግዜ ክንወስድ ኢና። ግዜ እንወስደሉ ምኽንያት ከኣ እቶም ብቐዳማይ ዝጠቐስክዎም ክልተ መምሃራን ሓሶት፣ ሓደ ኣርዮስ፣ ካልኣይ ከኣ እቲ ሰበሌዎስ ዝበሃል፣ ነዛ ሓረግ እዚኣ ብጌጋ ክትርጉምዋ ተራእዮም ስለ ዝኾኑ፣ ካብኡ ተላዒሉ እውን ክሳዕ ሕጂ እዞም ሕጂ ዘለዉ ጀሆቫ ዊትነስ ኮነ እቶም ሕጂ ዘለዉ ናይቶም ሰበሌዎስ ተኸተልቲ ወይ ከዓ ናቱ እምነት ዝሰዓቡ ጂሰስ ኦንሊ እንብሎም ብጌጋ ይትርጉምዎ ስለ ዝኾኑ ቁሩብ ግዜ ክንወስደሉ ኢና። ስለዚ ግዜ እንተወሰድናሉ ኣይትጽልእዎ ኢኹም። ምኽንያቱ ክንመሃር ኢና መጺና፣ ስብከት ክንሰምዕ ኣይኮነን። ስለ ቀስ ኢልና ክንሪኦ ኢና። እቲ ቃል እውን ኣምላኽ ነበረ ኢሉና ኣሎ። እቲ ቃል ክብል ከሎ ሃ ሎጎስ፣ እቲ እተተርጎመ ሃ ዝበሃል ወሳናይ ወይ ከዓ ደፈነት ኣርቲክል ኣሎ ኣብ ቅድሚ እቲ ቃል። ኣምላኽ ነበረ ክብል ከሎ፣ እቲ ኣምላኽ ተባሂሉ ዘሎ ግና ወሳናይ ወይ ደፈነት ኣርቲክል የብሉን። ስለዚ በቲ ሰዋስው ክንሪኦ ከለና፣ እቲ ቃል ኢልዎ ዘሎ እቲ ሳብጀክት ክኸውን ከሎ ወይ እቲ በዓል ቤት ክኸውን ከሎ፣ እቲ ኣምላኽ ኢልዎ ዘሎ ኸዓ እቲ ፕረዲኬት እዩ ወይ ከዓ እቲ ተሰሓባይ እዩ ማለት እዩ። ነቲ ሰዋስው ክንሪኦ ማለት እዩ። ክንሪኦ ከለና እቲ ኣምላኽ ዝብል ወሳናይ ስለ ዘይብሉ፣ እቶም ኣርዮስ ሕጂ ኸዓ እቶም ጀሆቫ ዊትነስ ንእሽተይ ጂ ኢሎም ጋድ ኢሎምዎ ኣለዉ ማለት እዩ። ወይ ከዓ ገሊኦም ዲቫይን ጥራሕ ኢሎም ፈልዮምዎ ኣለዉ። ንእሽተይ ኣምላኽ ወይ ከዓ በቲ ሎወር ኬዝ ጂ ክኸውን ከሎ፣ እግዚኣብሔር ኣቦ ካልእ ኣምላኽ ኣሎ፣ እዚ ኸዓ ካብኡ ዝነኣሰ ካልእ ኣምላኽ እዩ ይብሉና ኣለዉ ማለት እዩ። ንዑ ሒዝናዮ እንተ ደኣ ኸይድና ብዙሓት ኣማልኽቲ ኣለዉ ኣብ ዝብል እውን ከውድቐና እዩ። ሓደ። ካልኣይ ከኣ እቲ ሰዋስው ከምኡ ጌርካ ክትወስዶ ዘገድድ ኣይኮነን። ነቲ ሓሳብ ርእይ ኣቢልናዮ ምእንቲ ክንሓልፍ፣ እቲ ቃል እውን ኣምላኽ ነበረ ኢሉና ኣሎ። ከምኡ ዝመስል ኣሰራርዓ ቃላት ኣብ ሓያሎ ንረክብ ኢና ኣብ ጽሑፋት ዮሃንስ። ኣብ ወንጌል ዮሃንስ ምዕራፍ 1 ቁጽሪ 14፣ እቲ ቃል ስጋ ኾነ ኢሉና ኣሎ። እቲ ስጋ ቃል ኮነ ኢልካ ገልቢጥካ ክትትርጎም ኣይከኣልን እዩ። ምኽንያቱ እቲ ቃል ወሳናይ ኣለዎ፣ እቲ በዓል ቤት ንሱ ከም ዝኾነ ይነግረና ኣሎ። እቲ ስጋ ተሰሓባይ እዩ ማለት እዩ። ስለዚ ክግልበጥ ኣይኽእልን እዩ። ኣነቕልበሉ፣ እቲ እንተ ደኣ ተቕልብሎ ኣለኹም ኮንኩም፣ እቲ ቃል እውን ኣምላኽ ነበረ ንዝብል ገልቢጥካ ኣምላኽ እቲ ቃል ነበረ ክበሃል ኣይከኣልን እዩ ንኽብል እየ ዝዛረብ ዘለኹ ማለት እዩ። ኣምላኽ እቲ ቃል ነበረ ኢልካ ገልቢጥካዮ እንተ ደኣ ተርጒምካዮ፣ ልክዕ ከምቲ ሰባሌዎስ ዝበሎ፣ ሓደ ኣካል እዩ ስላሴ ዝበሃል የሎን። ንሱ ወዲ ኮይኑ ተገሊጹ፣ ንሱ መንፈስ ቅዱስ ኮይኑ ተገሊጹ፣ ንሱ ኸኣ ኣቦ ኮይኑ ተገሊጹ ክንብል ኢና ማለት እዩ። እቲ ሓደ ኣካል ብሰለስተ ዓይነት ሞድ እዩ ተገሊጹ ክንብል ኢና። ስለዚ ጥንቁቕ ኣቀማምጣ፣ ከምዚ ወሓለ ናይ ሰዋስው ክኢላ ኮይኑ እዩ ሃዋርያ ዮሃንስ ከም ዘየዳናግር ገይሩ ኣቐሚጥዎ ዘሎ፣ ከነቕልበሉ ኸኣ ኣድላዪ እዩ። ልክዕ ከምኡ ኸኣ ኣብ ወንጌል ዮሃንስ ምዕራፍ 4 ቁጽሪ 23 24 ከምዚ ኢሉና እንሆ፣ ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ እዩ ዝደሊ። እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። እዚ ኸኣ እቲ ኣምላኽ መንፈስ እዩ ኢሉና ኣሎ። እዚ ግልብጥ ኣቢልካ መንፈስ እቲ ኣምላኽ እዩ ክትትርጉሞ ኣይትኽእልን ኢኻ። እቲ ተሰሓባይ ናብቲ በዓል ቤት ቀይርካ፣ እቲ በዓል ቤት ከኣ ናብ ቦታ እቲ ተሰሓባይ ከምኡ ክትቅይሮ ኣይትኽእልን ኢኻ። ስለዚ ኣምላኽ ባህሪ እዩ፣ መንፈስ ከም ዝኾነ፣ እቲ ኳሊቲ ኔቸር ናቱ መንፈስ ከም ዝኾነ እዩ ዝነግረና ዘሎ እምበር፣ መንፈስ ኣምላኽ ከም ዝኾነ ኣይኮነን ዝነግረና ዘሎ። ንዑ ሒዝናዮ እንተ ደኣ ኸይድና፣ ንሰይጣን እውን ኣምላኽ ክንብሎ ኢና፣ ነቲ መንፈስ ናይ ሰብ እውን ኣምላኽ ክንብሎ ኢና፣ ነቶም ካልኦት እውን፣ ብፍላይ ከኣ ወሳናይ ዘይብሉ ስለ ዝኾነ፣ ንዝኾነ ይኹን መንፈስ ዘበለ ኣምላኽ እዩ ክትብል ከኽእለካ ይኽእል እዩ ማለት እዩ። ስለዚ ኣይግልበጥን እዩ። ኣብ ቀዳማይ መልእኽቲ ዮሃንስ ምዕራፍ 1 ኣብ ቁጽሪ 5፣ እግዚኣብሔር ብርሃን ምዃኑ፣ ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ ኢሉ ተመሳሳሊ ኣሰራርዓ ቃላት ተጠቒሙ ኣሎ። ነዚ እውን ቅርብ ኢልና ክንሪኦ ከለና ገልቢጥካ እቲ ኣምላኽ ብርሃን እዩ ዝትርጎም ሓረግ ብርሃን እቲ ኣምላኽ እዩ ገልቢጥካ ክትርጎም ኣይኽእልን እዩ። ስለዚ እቶም ካልኦት ከምኡ ገልቢጥካ ክትርጎም ዘይኽእሉ እንተኾይኖም እቲ ኣብ ምዕራፍ 1 ቁፅሪ 1 ዘለውን ክግልበጥ ኣይኽእልን እዩ ንምባል እየ እዚ ኩሉ ዝኸይድ ዘለኹ። ምሳይ ምእንቲ ክትከዱ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ቁፅሪ 8 ኸዓ ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን ኢልና። ኣምላኽ ፍቕሪ እዩ። ነዚ እውን ግልብጥ ኣቢልካ ፍቕሪ እቲ ኣምላኽ እዩ ክትርጎም ኣይኽእልን እዩ። ከምኡ ጌርካ እንተ ደኣ ተርጉምካዮ ፍቕሪ ኣምላኽ እዩ ክንበለና ማለት እዩ። መፅሓፍ ቅዱስ ፍቕሪ ኣምላኽ እዩ ኣይብለናን እዩ። ባህሪ ኣምላኽ ፍቕሪ እዩ ዝብለና እምበር ፍቕሪ ዝኾነ ኣምላኽ እዩ ኣይብለናን እዩ። ስለዚ ብደረጃ እቲ ኳሊቴቲቭ ኔቸር ኣምላኽ ፍቕሪ ከም ዝኾነ፣ እቲ ኳሊቴቲቭ ኔቸር ኣምላኽ ከዓ ንሱ መንፈስ ከም ዝኾነ፣ ብርሃን ከም ዝኾነ፣ ዝኾነ ይኹን ጸልማት፣ ቁራጭ ጸልማት እኳ ዘይብሉ ብርሃን ከም ዝኾነ፣ ቅዱስ ከም ዝኾነ እዩ ንኽነግረና እዩ። ገልቢጥካ ግና ቅዱስ ኣምላኽ እዩ ክንብል ኣይንኽእልን ኢና። ከምኡ ከዓ ፍቕሪ ኣምላኽ እዩ ክንብል ኣይንኽእልን ኢና። ከምኡ ከዓ መንፈስ ኣምላኽ እዩ ክንብል ኣይንኽእልን ኢና። እቲ ሰዋስው ኣይፈቕደልናን እዩ ከምኡ ክንገብሮ። ቀጺልና ክንሪኦ ከለና ኣብቲ ቀዳማይ መልእኽቲ ዮሃንስ ምዕራፍ 4 ቁፅሪ 16፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር ኢሉ ነጊሩና ኣሎ። ስለዚ ኣብ ሓድሽ ኪዳን ባህሪ ኣምላኽ እንታይ እዩ ክንብል ከለና፣ ኣምላኽ መንፈስ እዩ ኢሉና ኣሎ። ንዑ ገልቢጥካ መንፈስ ኣምላኽ እዩ ክትትርጉሞ ኣይከኣልን እዩ። ኣምላኽ ብርሃን እዩ ኢሉና ኣሎ። ንዑ ገልቢጥካ ብርሃን ኣምላኽ እዩ ክትብል ኣይከኣልን እዩ። ኣምላኽ ፍቕሪ እዩ ኢሉና ኣሎ ክልተ ግዜ። ንዑ እውን ገልቢጥካ ፍቕሪ ኣምላኽ እዩ ክትብል ኣይከኣልን እዩ። ልክዕ ከምኡ ኸዓ እቲ ቃል እውን ኣምላኽ ነበረ ኢሉና ዘሎ። ኣምላኽ እቲ ቃል ነበረ ክትትርጉሞ ኣይትኽእልን ኢኻ። ከምኡ ጌርካ እንተ ደኣ ተርጉምካዮ ግና እቲ ኣብቲ ሳልሳይ ሓረግ ኣምላኽ ተባሂሉ ዘሎ ንድሕሪት ተመሊሱ ንእግዚኣብሔር ኣቦ ዘመልክት እምበር ብዛዕባ ካልእ ኣካል ከም ዘየመልክት ከስምዕ እዩ። ስለዚ ነቲ ሓሳብ እዚ ሒዝናዮ ክንከይድ ከለና እቲ ሰዋስው እቲ ወሳናይ ምስቲ በዓል ቤት ሃልዩ ምስቲ ተሰሓባይ ግን ዘየሎ ኮይኑ ከመይ ገይሩ ከም ዝስራዕ ክትርእይዎ እንተ ደኣ ትደልዩ ኮንኩም ኣርኪቦልድ ቶማስ ሮበርትሰን እተባህለ ጸሓፋይ A Grammar of the Greek New Testament in the Light of Historical Research ዝብል መጽሓፉ ብ1919 ዝተሓትመ ኣብ ገጽ 767 ኣለኩም። እቲ ወሳናይ ወይ ከዓ ደፊኒት ኣርቲክል ኣብ ቅድሚ እቲ በዓል ቤት ወይ ከዓ እቲ ሳብጀክት ተሰሪዑ ኣብ ቅድሚ እቲ ተሰሓባይ ዘይተሰርዐ ክኸውን ከሎ እንታይ ከም ዘስምዕ እቲ ሰዋስው ክትርእይዎ ትደልዩ ንዑ ከይድኩም ረኣይዎ ኢኹም። እዚ ሕጂ ዝብሎ ዘለኹ። ስለዚ ነዚ ሓሳብ እዚ ክንሪኦ ከለና የሱስ ክርስቶስ እቲ ቃል ተባሂሉ ዘሎ ካብቲ ኣምላኽ ተባሂሉ ዘሎ እግዚኣብሔር ኣቦ ዝተፈለየ ካልእ ኣካል እሞ ክልተ ኣማልኽቲ ካብ ክልተ ኣምላኽ ኢሉ ክልተ ኣካላት ካብ በለስ ክልተ ኣማልኽቲ ድዮም ዘለውና? እዚ እቲ ካልኣይ ክፍለ ዘመን ዝተለዓለ ሕቶ። ነዚ ምስ ረኣይዎ እቲ ወዲ ኣምላኽ ካብ ኮነ ንሱ ኸዓ እቲ ኣቦ ቅድም ተጠቒሱ ዘሎ ካብ ዘይኮነ ክልተ ኣማልኽቲ ዶ እዮም ዘለውና ወይሲ ሓደ ኢሉ ዝብል ሕቶ ከልዕሉ ገይርዎም ነበረ። ነዚ ኢየሱስ ክርስቶስ ኣብ ዝገሊጽዎ ዘሎ ሓሳብ ሃዋርያ ዮሃንስ ኣብዚ ገሊጽዎ ዘሎ ሓሳብ ቀሰይ ኢልና እናረኣናዮ ክንከይድ ከለና እቲ ሰዋስው ንጹር እዩ። እቲ ዘይንጹር ዝኾነ እንታይ ማለት እዩ? ኣብ መንጎ እቶም ክልተ ዘሎ ርኽክብ ከ ከመይ እዩ? ከምቲ ኣቐድም ኣቢለ ዝበልክዎ፣ እቶም ኣርዮስ ዝጀመሮ፣ ሕጂ ጀሆቫ ዊትነስ ከኣ ዝቐጽልዎ ዘለዉ፣ እቲ ካልኣይ ኣብቲ ቅድሚቱ ወሳናይ ካብ ዘይሃለወስ ንእሽቶይ ኣምላኽ እዩ ዘመልክት ኢሎም፣ እቲ ቃል ተባሂሉ ዘሎ ኣብዚ ፍጡር እዩ ኢሎምና ኣለዉ። ማዕረ እግዚኣብሔር ኣቦ ኣይኮነን። ኣርሒቕና ደኣ ኣይከድናን እምበር፣ ሃዋርያ ዮሃንስ እውን ነዚ ክጽሕፍ ከሎ፣ ኣብቲ ቀዳማይ ክፍለ ዘመን ዝተንስኡ ነይሮም እዮም። ናስቲክ ዝበሃሉ፣ ካብቲ ግነስኮ ዝብል ግሲ ዝመጸ እዩ። ፈሊጣኣዊ ዝበሃል እዩ። ንዓለም ወይ ከዓ ንዩኒቨርስ ብምሉኡ ኣብ ክልተ እዮም ዝኸፍልዎ። ኣብ ክልተ ክኸፍልዎ ከለዉ፣ ረቂቕ ዘበለ፣ መንፈስ ዘበለ ኩሉ ቅዱስ እዩ እዮም ዝብሉ። ዝጭበጥ ዘበለ፣ ግኡዝ ዘበለ ኩሉ ከዓ ርኹስ እዩ ይብሉ እሞ፣ ብዛዕባ ክርስቶስ ክመጹ ከለዉ፣ እቲ ስግኡ ናይ ሓቂ ስጋ ኣይኮነን፣ ናይ ሓቂ ስጋ እንተ ደኣ ኮይኑሲ ርኹስ እዩ ይብሉ። በቶም ሓደ ሸነኽ ከዓ እቲ መንፈሱ ፈጺሙ ክረክስ ስለ ዘይከኣሎ፣ ንሱ እቲ ስግኡ ናይ ሓቂ ስጋ ኣይኮነን፣ እቲ መንፈሱ ግን ብሓቂ ኣምላኽ እዩ ይብሉ ማለት እዩ። ስለዚ እቶም ሓደ ሸነኽ ዝመስል፣ እቲ ስግኡ ነዚ ናትና እዩ ዝመስል ይብሉ። ከምዚ ናትና ግና ናይ ሓቂ ስጋ ኣይኮነን ይብሉ። እንተ ደኣ ኣብቲ ታሪኽ ናይ ኣቦታትና ኣቕሊብኩምሎም ኮንኩም፣ ኣብ 18 ክፍለ ዘመን ኦርቶዶክስ ቤተ ክርስቲያን ኣብ ሰለስተ ተመቒላ ነበረት። እቶም ሓደ ካራ ዝበሃሉ እዮም። ንኹሉ ዝቆራርጽ ስለ ዝበሉ ካራ ዝብል ሳጓ መጸውዒ ሂቦምዎም ነበሩ። እቶም ተዋሃዶ ኢሎም ዝቕበሉ እዮም ማለት እዩ። እቶም ሓደ ኸዓ ቅብኣት ዝብሉ እዮም። ንሳቶም ብዛዕባ የሱስ ክርስቶስ ክዛረቡ ከለዉ፣ ኣብቲ ጽሑፋት ናይ ኣቦታትና ተዳሪኹሞ ሰወስቲ ልደት ዝብል እምነት ነይርዎም እዩ። ቅድም ሰብ ጥራሕ እዩ ተወሊዱ፣ ብድሕሪኡ ኸዓ ኣብ ሩባ ዮርዳኖስ ክጥመቕ ከሎ ኣምላኽ ኣብ ልዕሊኡ ወሪዱ፣ ብድሕሪኡ ክመውት ከሎ ኸዓ ኣምላኽ ስለ ዘይመውት ቅድሚ ምማቱ ኣምላኽ ገዲፍዎ ኸይዱ፣ ሰብ ጥራሕ እዩ መይቱ። ደሓር ክትንስእ ከሎ ኸዓ ተመሊሱ ኣምላኽ ኣብ ልዕሊኡ ወሪዱ ስለ ዝበሉ ሰወስቲ ልደት ይብሉ ነበሩ ማለት እዩ። ስለዚ እቲ ኣብ ቀዳማይ ክፍለ ዘመን ኢለ ዝዛረበሉ ዘለኹ ኣብኡ ጥራሕ ዝነበረ ኣይኮነን፣ ወይ ከዓ ኣብቲ ርሑቕ ኣብቶም ምዕራባውያን ጥራሕ ኣይኮነን፣ ናባና እውን ዝመጸ እዩ። እቶም ሓደ ኸዓ ቅብኣት ዝብሉ እዮም። ክሳዕ ሕጂ ኣብ ጎጃም ኣለዉ እዮም እቶም ቅብኣት ዝበሃሉ። እቶም ተዋሃዶ ብብዝሒ ድምፂ ስለ ዝሰዓርዎም ጥራሕ እዮም ካባታቶም ክሳዕ ሕጂ ፓትርያርክ ዘይኮኑ እምበር፣ ሓደ ጨንፈር ናይ ኦርቶዶክስ ኮይኖም ክሳዕ ሕጂ ኣለዉ እዮም። ስለዚ ፈጺሙ ምሳና ዘይተሓሓዝ ርሑቕ ዘሎ ዓይነት ዘይምልከተና፣ እዚ ምን ክንድህስሶስ እንታይ ኣድለየና ንብሎ ኣይኮነን። ኣብ ዓድና እንተ ደኣ ኸይድኩም፣ ኣብቶም ገዳማት ከ ደኣ እንተ ደኣ ኸይድኩም፣ ናታቶም ሰዓብቲ ኣብኡ ክረኽብኹም ይኽእሉ እዮም ማለት እዩ። እምበኣር ነዚ ሓሳብ እዚ ሒዝናዮ ክንከይድ ከለና፣ ሃዋርያ ዮሃንስ ንዓኣቶም እዩ ዝቃወሞም ዘሎ። ሓንሳእ ምሳይ እንተ ደኣ ቁሩብ ክትከዱ ክኢልኩም፣ ኣብ ቆሎሴ ነውፅእ። እንታይ እዮም ዝብሉ ነይሮም እዞም ፈሊጣውያን ዝበሃሉ ወይ ከዓ ናስቲክ ዝበሃሉ? ኣምላኽ እቲ ዝለዓለ ሓደ እዩ ይብሉ። ካብኡ ከም ብርሃን ኮይኑ ይወፅእ እሞ፣ እቲ ካብኡ ዝወፀ ካብኡ ቁሩብ ዝነኣሰ ይኸውን። እቲ ብድሕሪኡ ካብኡ ዝወፀ ከዓ ቁሩብ ዝነኣሰ ይኸውን። እቲ ካብኡ ዝወፀ ከዓ ቁሩብ ዝነኣሰ ይኸውን። እቲ ካብኡ ዝወፀ ከዓ ቁሩብ ዝነኣሰ ይኹን። እቲ ኣብ መወዳእታ ዝወፀ እቲ ደሓር ስጋ ዝለበሰ የሱስ ክርስቶስ ይብሉ። ስለዚ እቲ ቀንዲ እቲ ላዕለዋይ ኣይኮነን ንሱ፣ ኣዮን እዮም ዝብልዎ ይብሉ እሞ፣ ደሓር ስጋ ምስ ለበሰ እቲ ስግኡ ወይ ናይ ሓቂ ስጋ ኣይኮነን እዮም ዝብሉ፣ ወይ ከዓ ናይ ሓቂ ኣምላኽ ኣይኮነን እዮም ዝብሉ። ኣብ ሃዋርያ ዮሃንስ ኣብዚ ንዕኡ እዩ ዝቃወሞ ዘሎ። ኣብቲ ቀዳማይ መልእኽቲ ዮሃንስ ከዓ ነዚ ትምህርቲ እዚ ይቃወሞ ከም ዘሎ ክትርእዩ ሓንሳእ ንኸይድ ናብ ቀዳማይ መልእኽቲ ዮሃንስ። ኣብ ቀዳማይ መልእኽቲ ዮሃንስ ምዕራፍ 2 ድሓር ከዓ ምዕራፍ 4 ክንርኢ ኢና። ምዕራፍ 2 ካብ ቁጽሪ 14፣ "ደቀየ፣ እዚኣታ ዳሕረይቲ ሰዓት እያ። ከምቲ እቲ ጸረ ክርስቶስ ከም ዝመጽእ ዝሰማዕኩምዎ፣ ካብ ሕጂ እውን ብዙሓት ኣጽራረ ክርስቶስ ተንሲኦም ኣለዉ። እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ። ካባና ወፂኦም ግናኸ ካባና ኣይነበሩን። ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ክገሃዱ እዮም ዝወፁ። ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንሱ እውን ትፈልጥዎ ኢኹም። ነቲ ሓቂ ትፈልጥዋ ስለ ዝኾንኩም እየ ዝጽሕፈልኩም እምበር ስለ ዘይትፈልጥዋስ ኣይኮንኩን። ኩሉ ሓሶት እውን ካብ ሓቂ ኣይኮነን። እቲ ንየሱስ ንሱ ክርስቶስ ምዃኑ ዝኽሕዶ፣ እቲ ኣምላኽ ክርስቶስ እዩ እዮም ዝብሉ ማለት እዩ ንሳቶም፣ ምዃኑ ዝኽሕዶ እንተዘይኮይኑስ መን እዩ እቲ ሓሳዊ? እቲ ነቦን ወድን ዝኽሕዶም ንሱ እዩ እቲ ጸረ ክርስቶስ። ነቲ ወዲ ዝኽሕዶ ዘበለ ኩሉ ንኡ እቲ ኣቦ የብሉን። ነቲ ወዲ እተኣመነ ግና እቲ ኣቦ ኣለዎ። ስለዚ ወዲ ኣምላኽ ኣይኮነን፣ ኣምላኽ ኣይኮነን እዮም ዝብሉ። ስጋ ለቢሱ ከም ዝመጸ ይቕበልዎ እዮም እዞም ሓደ ወገን እዚኣቶም። እቲ ኣምላኽነቱ ግን ኣምላኽ ኣይኮነን ኢሎም ይኽሕድዎ እሞ፣ እቲ እዚ ዝኽሕድ እቲ ጸረ ክርስቶስ እዩ ኢሉና ኣሎ። ኣብ ምዕራፍ 4 ካብ ቁጽሪ 1 ክሳዕ 6 ዘሎ ቀዳማይ መልእኽቲ ዮሃንስ፣ "ኣቱም ፍቁራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንመንፈስ ኣምላኽ በዚ ኢኹም እትፈልጥዎ። ኢየሱስ ክርስቶስ ብስጋ ከም ዝመጸ ዝእመን ዘበለ ኩሉ መንፈስ ካብ ኣምላኽ እዩ። ኢየሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸዓ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ። ኣቶም ደቀይ፣ ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ፣ ንስኻትኩም ስዒርኩምዎም ኣለኹም። ንሳቶም ሲ ካብ ዓለም እዮም። ስለዚ ካብ ዓለም ይዛረቡ ኣለዉ። ዓለም እውን ትሰምዖም ኣላ። ንሕና ካብ ኣምላኽ ኢና። ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን ንመንፈስ ስሕተትን ከዓ በዚ ኢና እንፈልጦ። ንእግረ መገድና ትንቢት ዘበለ ክንሰምዕ ከለና ብምንታይ ከም ንምርምሮ ክልተ መመርመሪ መስፈርታት ሂቡና ኣሎ። ሓደ መንነት ክርስቶስ እዩ። ኣምላኽ ምዃኑን ስጋ ለቢሱ ምምፅኡን። እቲ መንነት ክርስቶስ ምስኡ ዘይጋጠም ዘበለ ኩሉ ትንቢት ዝኾነ ይኹን ምግላጽ እንተመጸ፣ ከምቲ እውን እንተመጸ ካብ ኣምላኽ ኣይኮነን። ገብርኤል እዩ ገሊጹለይ ኢሉ ቅድሚ ሕጂ መሓመድ ተንሲኡ እዩ። ኣምላኽ ተገሊጹለይ ኢሉ ቅድሚ ሕጂ ኸዓ ባሁላ ወዲ ኢራን ተንሲኡ እዩ። ኣምላኽ ይገሊጹለይ ኢሉ ኸዓ ዮሴፍ ስሚዝ ከዓ ኣሜሪካዊ ተንሲኡ ኣሎ። ካልኦት እውን ብዙሓት ተንሲኦም ኣለዉ። ካብቲ ሓደ ዝኾነ ይኹን ኣምላኽ ተዛሪብኒ ወይ ከዓ ገሊጹለይ ኢሎም ክመጹና ከለዉ እንዕቅነሉ ሓቂ ምዃኑን ዘይምዃኑን እቲ መጽሓፍ ቅዱስ ዝምህሮ መንነት ክርስቶስ እዩ። ካልኣይ ኣብኡ ነጊሩና ዘሎ ኸዓ እቲ ትምህርቲ ሃዋርያት እዩ ኢሉና ኣሎ። መንፈስ ቅዱስ እናመርሖም ዝጸሓፍዎ ኣምላኽ ዝገለጸሎም እቲ ካልኣይ መዐቀኒ ኸዓ ንሱ እዩ ይብለና ኣሎ ቃል እግዚኣብሔር ኣምላኽ። እዚ ክብለና ከሎ ግና እዚኦም ሓደ ወገን እዚኣቶም ዝኽሕድዎ ዝነበሩ እቲ ስግኡ ናይ ሓቂ ስጋ ኣይኮነን እዮም ዝብሉ ዝነበሩ ማለት እዩ። ጀኒወን ኣይኮነን። እታ ቃል ዝጥቀሙላ ዶክኦ ትብል ቃል ክትከውን ከላ ካብኣ ዝመጸት ዶሰቲክ ዝበሃል ቃል ናይ እንግሊሽ ኣሎ፣ ዝመስል እዩ። እቲ ስጋ ይመስል፣ ከምዚ ናትና ስጋ ደም ዓጽሚ ዘለዎ ይመስል፣ ግን ናይ ሓቂ ስጋን ዓጽምን የብሉን ዝብሉ እዮም። ሃዋርያ ዮሃንስ ኣብዛ መልእኽቱን ኣብዛ ወንጌሉን ንዓኣቶም እናተቃወመ እዩ ጽሒፉ ዘሎ። በቲ ሓደ ሸነኽ ክርስቶስ መን ከም ዝኾነ ኣርጊጹ ክነግረና ከሎ፣ ንእግረ መንገዱ ግና እቲ ንሳቶም ዝምህርዎ ትምህርቲ እናተቃወመ እዩ ጽሒፉልና ዘሎ። ኣብ መልእኽቲ ዮሃንስ ኣብቲ ኸይድና ክንሪኦ ከለና፣ ደጋጊምና ክንሪኦ ንኽእል ኢና ነዚ ሓሳብ እዚ። እቲ ካልኣይ መልእኽቲ ዮሃንስ ከምዚ ኢሉና ኣሎ፣ ቁጽሪ 9፣ 10፣ እቲ ጎቦ ዝዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለዎ። ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተዘየምጸ፣ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎ ኣብቲ እኩይ ግብሩ ሓቢርዎ እዩ ኢሉና ኣሎ። ቁሩብ ንድሕሪት ምልስ ኢልና ክንሪኦ ንኽእል ኢና። ብዛዕባ ምንታይ ይዛረብ ከም ዘሎ ክንሪኦ እንተ ደኣ ደሊና ማለት እዩ። ካብቲ ቁጽሪ 6 ክንጅምር ንኽእል ኢና። ካብ ቁጽሪ 7 ዋላ ንጀምሮ። የሱስ ክርስቶስ ብስጋ ከም ዝመጸ ዘይኣምኑ ብዙሓት መስሓትቲ ናብ ዓለም መጺኦም ኣለዉ ኢሉና ኣሎ። ስለዚ ቁሩብ ንጎቦ ምዝባል ካብኡ እንተ ደኣ ዘቢልኩምሲ ኣቦ እውን የብልኩምን ወዲ እውን የብልኩምን። ብዘይ ፍልጠት ክርስቶስ የሱስ መንነቱ ኣብቲ ግቡእ ቦትኡ እንተዘይሃልዩስ ምድሓን የልቦን። እቲ ቃል ኣምላኽ ዝነግረና ንሱ እዩ። ስለዚ ኣነስ ድሒነ እየ ኢልካ ብዘይ መንነት ክርስቶስ ምድሓን የለን። ብዘይ ትኽክል ትምህርቲ ስላሴ ምድሓን የለን። እግዚኣብሔር ኣቦ ይሓሪ፣ እግዚኣብሔር ወዲ ብመንፈስ ተጠኒሱ ካብ ድንግል ተወሊዱ ኣብ መስቀል ተሰቒሉ መይቱ፣ ሞት በጃነት መይቱ ንዕዳና ከፊልዎ። እግዚኣብሔር መንፈስ ቅዱስ ከኣ ወንጌል ክንገረና ከሎ መጺኡ ይረትዓና። እንተ ተቐበልናዮ ኸኣ ከም ብሓድሽ ይወልደና። ስለዚ ብዘይቲ ትኽክል ትምህርቲ እቲ ምድሓን ዝበሃል ዝደሓንና እናመሰለና ከይደሓንና እውን ጠፊእና ክንረኽባ ንኽእል ኢና። ምናልባሽ ድሕሪ ሞት መንፈስና ካባና ክወጽእ ከሎ መላእኽቲ ኣምላኽ ተቐቢሎምና ክኸዱ እናተጸበና ከለና መላእኽቲ ሰይጣን ሒዞምና ክኸዱ ይኽእሉ እዮም። ስለዚ እቲ ምድሓን ኣብቲ ስሩት ትምህርቲ ጎቦ ዝዘብል ኣቦ የብሉን ወዲ ኸኣ የብሉን ኢሉና ኣሎ። ስለዚ ንዓና እቲ ትኽክል ትምህርቲ ምምሃርናን ምፍላጥናን ምቕባልናን ምእማንናን ናይ ሞትን ናይ ህይወትን ጉዳይ እምበር ናይ ክትመራመር ናይ ምድላይ ጉዳይ ጥራይ ኣይኮነን። ካብዚ ቀጺልና እውን ኣብ ቀዳማይ ጢሞቴዎስ ክንርኢ ንኽእል ኢና። ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 1 ክንጅምሮ ንኽእል ኢና። በቲ ዳሕራይ ዘመናት ግና ገሊኦም እምነት ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። ብግብዝና እቶም ሕልናኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ፣ እቶም ኣመንትን ሓቂ ዝፈለጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ ይብለና። ስጋ ዘበለ ርኹስ እዩ ስለ ዝበሉ፣ ምምርዓው እውን ንድልየት ስጋ ከተማልእ ኢልካ ተምርዖ ስለ ዘለኻ፣ መውስቦ ንገዛእ ርእሱ ነቲ ሸውሃት ስጋ ድልየቱ ምምላእ ስለ ዝኾነ ክኽልከል ኣለዎ ኢሎም እዮም ዝምህሩ ዝነበሩ። ስለዚ ሃዋርያ ጳውሎስ እውን ኣብ ከተማ ኤፌሶን እዚ ትምህርቲ እዚ ኣትዩ ከም ዝነበረ እዩ ዝነግረና ዘሎ። ብዛዕባ ብልዒ እውን እዚ ብልዑ፣ እዚ ኣይትብልዑ፣ ነዚ ተሓረምዎ፣ ነዚ ኸኣ ብልዕዎ፣ ከይተመርዓኹም ከኣ ንበሩ ኢሎም እዮም ዝምህሩ ዝነበሩ። ስለዚ እቶም ሃዋርያት ኣብቲ ቀዳማይ ክፍለ ዘመን ኣብቲ መጻሕፍቶም ክጽሕፉ ከለዉ ነቲ ከምዚ ዝበለ ዓይነት ትምህርቲ እናተቃወሙ ከም ዝጸሓፉ ከተቕልብሉ እደሊ ኣለኹ። ኣብ ቆሎሴ ኸይድና ክንርኢ ከለና ኸኣ ብምሉኡ እቲ ቆሎሴ ምዕራፍ 1 ካብ ቁጽሪ 15 ጀሚሩ ክሳዕ ምዕራፍ 2 መወዳእታ ዘሎ ንዕኡ እዩ ዝቃወሞ ዘሎ። ነቶም ክርስቶስ ካብቲ ንላዕሊ ናብ ታሕቲ እናወረደ፣ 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 ኢሚትድ እናኾነ፣ ኢሚትድ እናኾነ፣ እቲ ታሕተዋይ እዩ ንዝብል ንዕኡ እዩ ዝቃወሞ ዘሎ ሃዋርያ ጳውሎስ። መልክዕ እግዚኣብሔር ኣቦ እዩ ይብለና ኣሎ። ኣቦ ብዘሎ ምልኣት መለኮት ኣብኡ ክሓድር ሰሚርዎ እዩ እናበለ ክነግረና ምስ ጸንሐ፣ ኣብ ምዕራፍ 2 ካብ ቁጽሪ 18 ጀሚርና ንርኣዮ። ሓደ እኳ ትሕትና ብዝመስል ብስግደት ንመላእኽትን ገይሩ፣ ንሱ ኣብ ዘይረኣዮ ነገር እናተሓወሰ፣ ብኣእምሮ ስጋኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። ስለዚ እዮም ከኣ ብመሳልል መላእኽቲ ኢኻ ናብ ኣምላኽ ትበጽሕ። ነቶም ቀዳሞት ትሰግደሎም፣ ንሶም ከኣ ናብቶም ኣብ ልዕሊኦም ዘሎ ይወስዱኻ፣ ንሶም ከኣ ናብቶም ኣብ ልዕሊኦም ዘሎ ይወስዱኻ። ኣብ መወዳእታኻ ዕድል ተገበርካ ኣብቲ ቀንዲ ኣምላኽ ኣብኡ ትበጽሕ እዮም ዝብሉ። እቲ ሸውዓተ ሰማያት ዝበሃል ባይ ዘ ወይ ምስኡ ዝተተሓሓዘ እዩ። መጽሓፍ ቅዱስ ሸውዓተ ሰማያት የልቦን። ሰለስተ ሰማያት ከም ዘሎ እዩ ዝነግረና። ኣብ ኣቦታትና ሸውዓተ ሰማያት ክበሃሉ ሰሚዕኹሞም ዘለኹም ምስዚ ናይ ናስቲክ ትምህርቲ እተተሓሓዘ እዩ። ሸውዓተ ሰማይ ዝበሃል የለን። ኣብቲ ቀዳማይ ሰማይ ትኸይድ፣ ድሕሪኡ ከኣ እቲ ይቕበለካ፣ ድሕሪኡ ከኣ እቲ ይቕበለካ፣ ድሕሪኡ ከኣ እቲ ይቕበለካ። ብመሳልል ኣቢልካ፣ ደሓር ብዘበልካ ኣቢልካ ዕድለኛ ተኾንካ ኣብ ኣምላኽ ትበጽሕ ይብሉና ማለት እዩ። የሱስ ክርስቶስ ግና እቲ መገድን ሓቅን ኣነ እየ፣ ብዘይ ብኣይ ዋላ ሓደ እኳ ናብ ኣቦ ክመጽእ ዝኽእል የልቦን ኢሉና። ኣብ ቀዳማይ ጢሞቴዎስ ምዕራፍ 2 ኣብ ቁጽሪ 5 ኸኣ፣ ቀዳማይ ጢሞቴዎስ ምዕራፍ 2 ቁጽሪ 5፣ ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ካልእ ማእከላይ የልቦን። ካልእ መሳልል የልቦን። ሓደ እዩ። ንሱ ኸኣ ምስ እግዚኣብሔር ኣቦ ብዘለኣለምነት ማዕረ፣ ብባህሪ ማዕረ፣ ብስልጣን ማዕረ፣ ብኹሉ ምልኣት መለኮት መሊኡ ዝሓደሮ፣ ንዓና ምእንቲ ኸድሕነና ኣብ ግዜን ኣብ ቦታን ብመንፈስ ቅዱስ ዝተጠንሰ፣ ካብ ድንግል ዝተወልደ፣ ምእንታና ኣብ መስቀል ተሰቒሉ ክመውት ከሎ፣ ማዕረ ኣምላኽ ብምዃኑ፣ ነቲ ድልየት እግዚኣብሔር ኣቦ ኣማሊኡ ኣዕጊብዎ እዩ። ሰብ ዳሕረዋይ ኣዳም ብምዃኑ ኸኣ ንዓና ብምልኣት ክውክለና ይኽእል እዩ። ስለዚ እቲ ባህሪ ንገዛእ ርእሱ ኣብ መንጎና እቶም ሓጥኣንን ኣብ መንጎ እግዚኣብሔርን ብሪጅ ክገብር የኽእሎ እዩ። እቲ ሞት በጃነቱ ኸኣ ከምኡ። ስለዚ ሃዋርያ ዮሃንስ ነቲ ከምዚ ዝብል ዝነበረ ኣብቲ ቀዳማይ ክፍለ ዘመን ዝነበረ ትምህርቲ ሓሶት እናተቃወመ እዩ ኣብቲ መልእኽቱ ኣብቲ መጀመርታ ኣንቢርዎ ዘሎ። ነዚ ክንሪኦ ከለና ኸኣ እቶም ጀሆቫ ዊትነስ ዝበልናዮም ማለት እዩ፣ ወይ ከኣ እቶም ተኸተልቲ ናይ ኣርዮስ ዝነኣሰ ኣምላኽ እዩ ክብሉና ከለዉ ንየሱስ ክርስቶስ ምስቲ ነቲ ሰዋስው ትኽክል ገርና እንተዘየቕሊብናሉ ምስኡ ኣተሓሒዞም እዮም ከምኡ ክብልዎ ዝፍትኑ። እቲ ሰዋስው ብዘይምህላዉ እቶም ሓደ ኸኣ ከምቲ ኣቕድም ኣቢለ ዝገለጽክዎ እቲ ቃል እውን ኣምላኽ ነበረ ንዝብል ኣምላኽ እውን እቲ ቃል ነበረ ከም ዝኸውን ገይሮም ተርጒሞም እግዚኣብሔር ኣቦ ንሱ እዩ እቲ ኣምላኽ ኢሎም ይግልብጥዎ እሞ ክልተ ኣካላት የልቦን፣ ሓደ ፐርሰን ጥራሕ እዩ ዘሎ፣ ብክልተ ብሰለስተ መልክዑ ተገሊጹ ክብሉና ይፍትኑ ማለት እዩ። ነዚ ሓሳብ እዚ ሒዝናዮ ክንከይድ ከለና እቲ ዋለስ እተባህለ ሰብኣይ፣ ዳንኤል ዋለስ እተባህለ Greek Grammar Beyond the Basics ኢሉና ዘሎ ብ1996 ዝተሓትመ ኣብ ገጸ 269 እቲ ኣምላኽ ኢልዎ ዘሎ as qualitative ባህሪኡ ብልጫ እቲ ባህሪኡ እቲ ቃል እንታይነቱ ኣምላኽ ምዃኑ ክገልጽ ደኣ እምበር እቲ እግዚኣብሔር ኣቦ ንባዕሉ ምዃኑ ክገልጽ ኣይኮነን ኢሉ ነቲ ሰዋስው ኣብኡ ተርጒሙልና ኣሎ። ክትርጉመልና ከሎ ኸኣ ምስኡ እተሰማምዑ፣ ምስ ናቱ ትርጉም እተሰማምዑ ሓያሎ ኣብኡ ኣብቲ እግሪ፣ ኣብቲ ፉትኖት ናይቲ መጽሓፉ ዘርዚሩልና ኣሎ። ሓደ ወስትኮት እተባሃለ ሰብኣይ፣ ካልኣይ ኤ ቲ ሮበርትሰን፣ እቲ ቅድም ዝጠቐስክዎ እዩ፣ ኣርኪቦልድ ቶማስ ሮበርትሰን እተባሃለ ሰብኣይ፣ ሳልሳይ ላንጅ እተባሃለ ሰብኣይ፣ ራብዓይ ከምኒዝ ዝተባሃለ ጀርመናዊ ስኮላር ናይ ግሪክ እዩ። ብድሕሪኡ ኸዓ ኣልፎርድ እተባሃለ፣ ኣብ መወዳእታ ኸዓ ማርቲን ሉተር። ስለዚ እቲ ቃል እውን ኣምላኽ ነበረ ክብል ከሎ ብዛዕባ ብልጫ ባህሪ እዩ፣ ብዛዕባ እቲ ኳሊቴቲቭ ኔቸር ናይቲ ቃል እዩ ዝነግረና ዘሎ። ንሱ ብኩሉ መለክዒታት ኣምላኽ እዩ። ካልእ ኣካል ኮይኑ ከሎ፣ ካብ እግዚኣብሔር ኣቦ ዝተፈለየ ካልእ ፐርሰን ኮይኑ ከሎሲ፣ ብኩሉ መኣዝናቱ፣ ብኩሉ መለክዒታቱ ግና ኣምላኽ እዩ። ካብቲ ናይ ኣምላኽ ዘብል ባህሪ ዋላ ሓንቲ ዘይጎደሎ ኣምላኽ እዩ ኢሉና ኣሎ። እቲ ዝነግረና ዘሎ እዚ ኣብቲ ቆሎሴ ትማሊ ጠቒሰዮ ኣለኹ፣ ሕጂ እውን ጠቒሰዮ ኣለኹ፣ ምዕራፍ 2 ኣብ ቁጽሪ 9 ብዘሎ ምልኣት መለኮት ኣብኡ ሓዲርዎ፣ ብስጋ ሓዲርዎ ከም ዘሎ ነጊሩና ኣሎ። ነታ ኣብኣ ዘላ መለኮት እትብል እቲ ግዜ ኣይፈቕደለይን እዩ። ሕጂ ምናልባት ካብቲ ርእስቲ እውን ከይወፅእ ግን ምስ ሮሜ ምዕራፍ 1 ኣነጻጽር ኣቢልና ክንሪኦ ኢና። ሓንሳእ ንኺድ ንርኣዮ። ቆሎሴ ምዕራፍ 2 ቁጽሪ 9፣ ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ ኢሉና ኣሎ። እቲ መለኮት ኢልዎ ዘሎ ኣብዚ እቲ ቃል ግሪኽ ካብቲ ኣብ ሮሜ ምዕራፍ 1፣ ሮሜ ምዕራፍ 1 ካብ ቁጽሪ 18 ክንጅምሮ ንኽእል ኢና። ከምዚ ኢሉና ኣሎ። ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ ኢሉና። ኣምላኽ ገሊጹሎም እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ ኢሉና። ዘማኻነይዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪ እዩ። እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ እዩ ኢልና ኣሎ። ስለዚ እዚ መለኮት ክብለና ከሎ ኣብ ጎቦ፣ ኣብ ሩባ፣ ኣብ ከዋኽብቲ፣ ኣብ ገረብ፣ ኣብቲ ተፈጥሮ ኩሉ ይነግረና ስለ ዘሎ ኣብ ስጋኻ ንገዛእ ርእሱ፣ ኣብ ኣእምሮኻ ንገዛእ ርእሱ እቲ ኣትሪቢት፣ እቲ መለኮት ኣምላኽ ይረኣይ እዩ ይብለና ኣሎ። ስለዚ ሓቀኛ ዝኾነ ሳይንቲስት ነቲ ተፈጥሮ ክምርምሮ ከሎስ ኣብኡ ኣጻብዕ ኣምላኽ ኣሰሩ ዘንበረሉ ግብሪ መለኮት ይርኢ እዩ። እሱ እዩ ዝነግረና ዘሎ። ድሓር ክፍረዱ ከለዉ ኸዓ ንሱ ይዛረብ ስለ ዝኾነ ንዕኡ እናፈለጥዎ ከለዉ ዓቢጠምዎ ስለ ዝኸዱ ክፍረዱ እዮም። ክፍረዱ ከለዉ ኸዓ ምኽንያት የብሎምን፣ ኤክስኪዝ ኣይክህልዎምን እዩ። ስለዚ ኣብቲ ኣምላኽ ዝፈጠሮ ዘበለ ፍጥረት ኩሉ ንኹሉ ሰብ ግሉጽ ዝኾነ፣ ብኻልእ ኣዘራርባ እቲ ናቹራል ሬቨሌሽን ኢልና እንብሎ፣ እቲ ተፈጥሮ ዝህበና ሬቨሌሽን ኣምላኽ ኣብ ኩሉ ፍጥረት ኣሎ ይብለና ኣሎ። እቲ መለኮት ኢሉ ኣብኡ ዝገልጾ ዘሎ ብዛዕባ እቲ ኣትሪቢት ናቱ እዩ፣ ብዛዕባ እቲ መለለይ ባህሪ እዩ፣ ብዛዕባ እቲ እንታይነቱ፣ እቲ ፐርሶናሊቲ እዩ ኣይኮነን። እቲ ኣብ ቆሎሴ ምዕራፍ 2 ቁጽሪ 9 ነጊሩና ዘሎ ግን ብዛዕባ እቲ ፐርሰናል ቢንግ እቲ ወዲ እዩ ዝነግረና ዘሎ። ስለዚ እቲ ኣብ ተፈጥሮ ዘሎ መለኮት ኢሉ ጠቒስዎ ዘሎ እንተሰዓብናዮ ኣብ ምንታይ ከብጽሓና ዝኽእል? ንኣምላኽ ክንደሊ፣ ኣምላኽ ዝበሃል ኣሎ፣ ፈጣሪ ዝበሃል ኣሎ ኢልና ክንደሊ ይገብረና እዩ ማለት እዩ። እቲ ኣብ ቆሎሴ ተነጊሩና ዘሎ መለኮት እቲ ፐርሰናል ቢንግ ምዃኑ ዝገልጽ ግና ንዕኡ ክንፈልጦ ከለና ኣብ ምድሓን የብጽሓና። ምስ እግዚኣብሔር ግላዊ ወይ ከዓ እንተናዊ ዓይነት ርኽክብ ክህልወና፣ ኣምላኽን ንሕናን ኣብ ርሑቕን ርሑቕን ዘለና ዘይንራኸብ ዘይኮነስ፣ እታ ህይወት ኣምላኽ ኣብ ውሽጥና ክትኣቱ፣ ኣምላኽ ኣባና ክኸውን፣ ንሕና ኸኣ ኣብ ኣምላኽ ክንከውን ይገብረና። ስለዚ እቲ መለኮት ክብለና ከሎ ብዘሎ ምልኣት መለኮት ማለት በቲ ኩሉ ኣካላዊ፣ እታ ኣካል ኣቮይድ ክገብራ እንደ ዝደሊ ዘለኹ፣ እታ ኣቦታትና ብኣካል ሰለስተ፣ ብመለኮት ከኣ ሓደ ዝበልዋ ማለት እዩ። ምኽንያቱ እዞም ሕጂ ዘለና ኣካል ክበሃል ከሎ ዝጭበጥ ስጋ ጥራሕ እዩ ዝርድኣና። ብፍላይ ከኣ እቲ ኣምሓርኛ ጸቢቑ ስለ ኢንፍሉወንስ ስለ ዝገበረና፣ እቲ ኣካል ክርስቶስ ኢና ንብል። ኣካል ክበሃል ከሎ ኣብ ትግርኛና ናይቲ ስጋ ነናእሽቱ ክፋላት ማለት እዩ። እታ ማሕበር ግን ስጋ ክርስቶስ፣ እቲ ሶማ እያ። ስለዚ ኣብ ክንድኡ እቲ ኣዘውቲረ ዝጥቀመሉ ቃል እቲ እንተና ዝብል እዩ። ስለዚ ምናልባሽ ከየጥፍኣኩም ኢለ ንዓ ዘይጥቀመላ ዘለኹ። ኩልንተና ንብል እንዲና ሓቀይ። እታ እንተና ትብል ቃል ፐርሶናሊቲ ማለት እያ። ስለዚ ንዓኣ ክገልጽ ግዜ ከየጥፍእ ስለ ዝበልኩ እየ እታ ፐርሶናል ቢንግ ዝብል ዘለኹ፣ እሳ ብቐሊሉ ክትርድኡኒ ትኽእሉ ኢኹም ኢለ ስለ ዝሓሰብኩ ማለት እዩ። ስለዚ እቲ ወዲ ብኹሉ መለክዕታት እንተናዊ እዮት፣ ፐርሶናል ቢንግ ምዃኑ እዩ ዝነግረና ዘሎ ኣብ ቆሎሴ። ኣብ ሮሜ ግና መለኮት ኢሎም ተርጒሞምዎም ኣለዉ። እቶም ቅርጺ ናይቶም ቃላት፣ እቲ ሞርፌ ናይቶም ቃላት፣ ንገዛእ ርእሱ እቶም ቃላት ግሪኽ በበይኑ እዩ ኣብ ክልቲኡ ዘሎ። ኣብቲ ቋንቋና ግና ካልእ ክገልጽዎ ስለ ዘይከኣሉ ከምኡ ገይሮም ኣቐሚጦምዎ ኣለዉ። እምበኣር ነዚ ጥቕልል ኣቢልና ክንሪኦ ከለና፣ ነታ ቁጽሪ 1 ይጥቕልል ኣለኹ ሕጂ ማለት እዩ። እቲ ቃል ዘለኣለማዊ እዩ። እቲ ቃል ዘለኣለማዊ እዩ። ካልኣይ፣ እቲ ቃል ምስ ኣምላኽ ርኽክባዊ ሕብረት ኣለዎ። ምስ ኣምላኽ ማለት ምስ እግዚኣብሔር ኣቦ ርእሱ ዝኸኣለ ኮይኑ ርኽክባዊ ሕብረት ኣለዎ። ከምዚ ሰብ ባዕሉ ምስ ባዕሉ ባሕትዩ ንበይኑ ዝራኸብ ዓይነት ኣይኮነን ዝነግረና ኣሎ። ክልተ ኣካላት። ሳልሳይ፣ እቲ ቃል ኣምላኽ እዩ። እዚ ዝነግረና ዘሎ። ስለዚ ብኸምዚ ዓይነት መገዲ ንዳሕራይ ውርድ ኢሉ ኣብቲ ቁጽሪ 14 እቲ ቃል ስጋ ኾነ ኢሉና ዘሎ፣ እቲ ብመንፈስ ዝተጠንሰ፣ ካብ ድንግል ዝተወልደ፣ ኣብዛ ምድሪ እዚኣ ዝተመላለሰ፣ ኣብ መስቀል ከኣ ተሰቒሉ ዝሞተስ፣ ብመሰረታዊ እንታይነቱ ዘለኣለማዊ እዩ። ምስ እግዚኣብሔር ኣቦ፣ ኣቦ ኣብ ዝነበረሉ ግዜ ኩሉ ንኽልቲኦም ብዝርድኦም ዓይነት መገዲ ሕብረት ዝገብር ዝነበረ እዩ። ከምኡ ኸኣ እቲ ቃል ኣምላኽ እዩ ኢሉና ኣሎ። ነዚ ሓሳብ እዚ ጥቕልል ኣቢለ ናብ ቁጽሪ 2 ይቕጽል ኣለኹ ኣብዚ ወንጌል ዮሃንስ። እዚ ብመጀመርታ ኣብ ኣምላኽ ነበረ ኢሉና ኣሎ። መብዛሕትኦም እቶም ኣብኡ ዘለዉ ቃላት ኣብቲ ቀዳማይ ጥቕሲ ስለ ዝተዛረብኩሎም ናብታ ቁጽሪ 3 ክሓልፍ እየ። ብእኡ ኩሉ ኾነ። ብእኡ ኩሉ ኾነ። እቲ ቃል ዘለኣለማዊ እዩ። እቲ ቃል ምስ እግዚኣብሔር ኣቦ፣ ኣቦ ኣብ ዝነበረሉ ኩሉ ሕብረት ነይርዎ እዩ። እቲ ቃል ኣምላኽ እዩ። ብእኡ ኩሉ ኮነ። ዝኾነ ዘበለ፣ እተፈጥረ ዘበለ ኩሉ ብእኡ ኾነ ኢሉና ኣሎ። እግዚኣብሔር ኣምላኽ ይመስገን። ቀሰይ ኢልና ነዚ ክንሪኦ ከለና ነዊሕ ግዜ ክወስደልና ይኽእል እዩ። ግን ጥቕስጥቕስ ኣቢለ ክሓልፍ እደሊ። ነቲ ሓሳብና ምእንቲ ክንሪኦ ሓንሳእ ናብ ቀዳማይ ጢሞቴዎስ ምዕራፍ 6፣ ኣብ ቀዳማይ ጢሞቴዎስ ምዕራፍ 6። ቁጽሪ 13ን 14፣ ክሳዕ ምግላጽ ጐይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኢሉና ኣሎ። እታ ዝገብር ትብል ቃል ትኽክል ትርጉም ኣይኮነትን። ሕጂ እቲ ግዜ ኣይፈቕደልኒ፣ ግን እታ ዝገብር ትትርጎም እታ ፖይኦ ትትርጎም ቃል ግሲ ግሪኽ ኣይኮነትን። ብህይወት ዘንብር ዝብል ትርጉም፣ ንኹሉ ብህይወት ዘንብር። ብዛዕባ እግዚኣብሔር ክነግረና ከሎ ህይወት ዘበለ ኩሉ ካብኡ ይመንጩ። መንፈሳዊ ህይወት፣ ነፍሳዊ ህይወት፣ ስጋዊ ህይወት፣ ኤግዚስት ዝገብር ዘበለ ኩሉ ህይወት ዘለዎ ካብኡ ይመንጩ። ብኡ ኸኣ እዩ ዝነብር። ንኹሉ ብህይወት ዘንብር ክትርጎም ትኽእል እያ እዚኣ። ስለዚ እቲ ባህሪ ኣምላኽ ፈልፋሊ ህይወት እዩ፣ ምንጪ ህይወት እዩ። ህያው ዘበለ ኩሉ እንስስኡ፣ ኣግራቡ፣ ማያቱ፣ ህይወት ዘለዎ ዘበለ ሰቡ፣ መላእኽቱ፣ ኩሉ ህይወት ዘለዎ ዘበለ ካብኡ እዩ መንጩ፣ ኩሉ ብኡ ኾነ ኢልና። እቲ ቃል ዘለዓለማዊ ነበረ ምስ በለና፣ እቲ ቃል ኣብ ኣምላኽ ነበረ ምስ በለና፣ እቲ ቃል ኣምላኽ ነበረ ምስ በለና፣ ኩሉ ብኡ ኾነ። ኣብዛ ምድሪ እዚኣ ዘሎ፣ ኣብ ማያት ዘሎ፣ ኣብ ሰማያት ዘሎ፣ ኣብ ኩሉ እቲ ጋላክሲስ ካብኡ ርሒቕካ ዝኽየድ እንተልዩ እውን ዘሎ ዘበለ ኩሉ፣ ኣብቲ ዓለመ መናፍስቲ ዘሎ ኩሉ እቲ ዘሎ ዘበለ፣ ህያው ዝኾነ ዘበለ ብኡ ኮይኑ። ብዛዕባ እግዚኣብሔር ኣቦ ክነግረና ከሎ ንኹሉ ህያው ዝገብር ኢሉና፣ ንኹሉ ብህይወት ዘንብር። ኣብዚ ቆሎሴ ንሱ፣ ኣብዚ ጢሞቴዎስ ንሱ ኢሉና ዘሎ፣ ኣብቲ ውርድ ኢልና ክንሪኦ ከለና ንዕኡ ከም ዝገር ገሊጽዎ ኣሎ። ቁጽሪ 16 ንሱ በይኑ ዘይመውት ኢሉና ኣሎ። ንሱ በይኑ ዘይመውት ዘለዎ ትብል ትትርጎም ቃል ኣብ ኣላ፣ ኣብዚ ትግርኛና ዘይተርጎምዋ። ማለት ኣሰር ሞት ኣብኡ የለን። ዘይመውት ባህሪ ኣለዎ። ከምቲ ናቱ ዝበለ ኳሊቲ ኔቸር ዘለዎ ፍጡር የልቦን። ንሱ መጀመርታን መወዳእታን ዘይብሉ፣ ብዝኾነ ይኹን መገዲ ዘይብስብስ፣ ዘይዓርግ፣ ዘይመውት ባህሪ ዘለዎ ኣምላኽ፣ ንሱ እቲ ህይወት ዝኾነ ኣምላኽ ኣብ ወንጌል ዮሃንስ ተነጊሩና ኣሎ። ብርእሱ ህይወት ዘለዎ ኢሉና ኣሎ። ነታ ህይወት ካብ ካልእ ኣይተቐበላን። ሕጂ ንዓና እዚ ክንሓስብ ከለና እታ ኣእምሮና ኣብ መንጎ ዒዕ እዩ ዝብለና። ምኽንያቱ ንሕና ኮዝ ኤንድ ኢፌክት ኢና ንፈልጥ። ሓደ ጠንቂ ኣሎ ናቱ ሳዕቤን ከኣ ከምዚ ይኸውን፣ ሓደ ዘበግስ ጠንቂ ኣሎ ናቱ ሳዕቤን ከኣ እዚ ይኸውን። ብምሉኡ እቲ ናይ ትምህርቲ ሲስተምና ኣብኡ ተሰሪቱ። ኣብቲ ፍጥረት ዘሎ ዘበለ ክንሪኦ ከለና ከምኡ ኮይኑ እቲ ናይ ሳይንስ ሕጊ ንሱ እዩ ዘርእየና። ኣብ ኣምላኽ ክንበጽሕ ከለና ግና ንኣምላኽ ኣንኮዝድ ኮዝ እዩ እግዚኣብሔር። ንዕኡ ናብ ምህላው ንኽመጽእ ምኽንያት ዝኾኖ ኣካል የብሉን። እግዚኣብሔር ኣምላኽ ይመስገን። ዘይመውት ዘለዎ ምስ በለና ንኹሉ ህይወት ዝህብ፣ ንኹሉ ኸኣ ብህይወት ዘንብር። ደቂስና ምትንሳእና ብኡ እዩ፣ ምንባርና ብኡ እዩ፣ ምትንሳእና ብኡ እዩ። እንተ ደኣ ንወዱ ንየሱስ ክርስቶስ ተቐቢልናዮ ኸኣ ናይ ዘለኣለም ህይወት ምርካብና ምድሓንና ብኡ እዩ። እግዚኣብሔር ኣምላኽ ይመስገን። ንዘለኣለም ምስ እግዚኣብሔር ኣቦ ኣብ ቅድሚ እቲ ብርሃኑ ምስኡ ሕብረት ዘለና ኮይንና ምንባርና ኸኣ ብኡ እዩ። ስለዚ ኩሉ ብኡ ኾነ ኢልና። ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ኢልና። ሃዋርያ ዮሃንስ ንድሕሪት ተመሊሱ ካብቲ ፍጡር ወጻኢ እዩ ንሱ ይብለና ኣሎ። ኣብታ ቁጽሪ 1 ዝነገረና ብመጀመርታ እቲ ቃል ነበረ ዝበለና፣ ሕጂ ኸኣ ኩሉ እቲ መጀመርታ ዘለዎ ፍጥረት ክፍጠር ከሎሲ ብኡ ኮይኑ ኢልና ኣሎ። ንሱ ካብቶም ዝኾኑ ሓደ ኣይኮነን። ንሱ ካብቶም ዝኾኑ ሓደ ኣይኮነን። ፍጡር ኣይኮነን። ፍጡር ኣይኮነን ክንብል ከለና ንትምህርቲ ኣርዮስ ንቃወሞ ኣለና። ንትምህርቲ ጀሆቫ ዊትነስ ንቃወሞ ኣለና። ንትምህርቲ ሞርሞን ንቃወሞ ኣለና። ንትምህርቲ ቁርኣን ንቃወሞ ኣለና፣ ከምኡ ኸዓ ንትምህርቲ ናይ ባሁላ ንቃወሞ ኣሎና ማለት እዩ። እቲ ቃል እግዚኣብሔር እዚ እዩ ዝነግረና። እግዚኣብሔር ኣምላኽ ይመስገን። ንሱ ፍጡር ኣይኮነን፣ ኣይተፈጥረን። ስለዚ ኸዓ እቶም ኣቦታትና ነቲ ኣብ ንቅያ ብ325 ዝጸሓፍዎ መግለጺ እምነት፣ እተወልደ እምበር ዘይተገብረ እዮም ኢሎም። እተወልደ እምበር ዘይተገብረ ወይ ዘይተፈጥረ፣ ፍጡር ኣይኮነን፣ ግቡር ኣይኮነን። ከመይ ገሩ ከም እተወልደ፣ እቲ ውልድ ዝብል እንታይ ማለት ምዃኑ ንጽባሕ ክንሪኦ ኢና። እዚ ድሕሪ ምባል ሕጂ ውርድ ኢልና እንተ ደኣ ርኢናዮ ኣብቲ ዘንበብናዮ ክፍሊ ጽሑፍ ኣብ ወንጌል ዮሃንስ ማለት እዩ፣ ከምዚ ኢሉና ኣሎ። ቁጽሪ 9፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ኣብ ዓለም ነበረ፣ ዓለም እውን ብኡ ኾነት ኢሉና። ዓለም ብምሉእ እቲ ኮስሞስ ብኡ ኮይኑ ኢሉና። ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸዓ ኣይተቐበልዎን። ነቶም እተቐበልዎ ዘበሉ፣ ነቶም ካብ ዘለኣለም ዝነበረ ቃል፣ ምስ እግዚኣብሔር ኣቦ ሕብረት ዝነበሮ ቃል፣ ኣምላኽ ዝኾነ ቃል እተቐበልዎ፣ ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። ንዕኡ ብምቕባልና፣ ከምታ ዘለዋ ጌርና ብምፍላጥናን ብምቕባልናን ካብ ኣምላኽ ንውለድ። እታ ካብ ኣምላኽ ምውላድ ኢልዋ ዘሎ ኣብዚኣ፣ ኣብዚኣ ተጀሚርዋ ኣሎ። ኣብ መልእኽቲ ዮሃንስ ሽዱሽተ ግዜ ደጋጊምዋ ኣሎ። ካብ ኣምላኽ ንውለድ። ኣብ ጴጥሮስ ከኣ፣ ኣብቲ ቀዳማይ ጴጥሮስ ምዕራፍ 1 ኣብ ቁጽሪ 22 23፣ ብህያውን ንዘለኣለም ብዝነብርን ቃል ካብ ዘይጠፍእ ዘርኢ ኢኹም ከም ብሓድሽ ተወሊድኩም ኢሉና ኣሎ። ካብ ዘይጠፍእ ዘርኢ ብህያው ቃል ካብ ኣምላኽ ኢና ተቐቢልናዮ እቲ ዘይጠፍእ ዘርኢ። እቲ ዘይጠፍእ ዘርኢ ግን ናባና ክመጽእ ከሎ ኣብቲ ቃል ተሓዚሉ እዩ ዝመጽእ። ከምዚ ሕጂ ንሰምዖ ዘለና ንቃል እግዚኣብሔር ክንሰምዖ ከለና፣ ንዕኡ ኸኣ ኣብ ልብና ክንቅበሎ ከለና፣ ካብ እግዚኣብሔር ዝኾነ ባህሪ ኣምላኽ ናባና ይመጽእ። ተማቐልቲ እቲ ባህሪ ኣምላኽ ከኣ ንኸውን። እግዚኣብሔር ኣምላኽ ይመስገን። ብኡ ኸኣ እቲ ህይወትና ካብ ውሽጢ ንደገ ይልወጥ። እግዚኣብሔር ኣምላኽ ይመስገን። ሜታሞርፎሲስ ኣባና ይኸውን። ካብ ውሽጢ ንደገ ንልወጥ። እቲ ውሽጣዊ ሰብና ይልወጥ። ኣተሓሳስባና ኸኣ ብኡ ይቕየር። ደሓር ከኣ ኣኻይዳና ይቕየር። እግዚኣብሔር ኣምላኽ ይመስገን። ሓደ ሰብኣይ ኣብ ኒውዮርክ ወንጌል ክሰብኽ እየ ኢሉ ኸይዱሲ፣ ወንጌል ክሰብኽ ከሎ ኸኣ ነቶም ጋንግ ወንጌል ክሰብከሎም ኢሉ እዩ ኸይዱ። ናይ ላቲን ጋንግ ነይሮም እዮም፣ ጉርጉራት ጋንግ እዮም። ናይቶም ጸለምቲ ጋንግ ኸኣ ንዓኣቶም ክሰብከሎም ኢሉ ምስ ከደ፣ ክዳኑ ኣውፂኦም፣ ጎማ መኪኑ ቀዲዶም፣ እታ ብታንቲ ጥራሕ ገዲፎም፣ ሳእኑ የሕዲጎም፣ ካልሲ የሕዲጎም፣ ጥራሕ ነብሱ ሰዲዶምዎ። መሊሶም ከኣ፣ መሊሱ ከኣ ንጽባሓይቲ ከኣ ኸይድዎም፣ ከምኡ ገይሮም ሰዲዶምዎ። ደሓር ኣብ መጨረሽኡ ምስ ሓረቑ ክቐትልዎ ደልዮም፣ እቲ ሓደ እቲ ናይቶም ላቲኖ መራሒ ግን፣ "እስከ ግደፍዎ፣ እንታይ ከም ዝብል ክንሰምዖ ኢና" ኢልዎም። እሱ ይሰብኽ፣ እቲ ኸኣ ይሰምዖ። እሱ ይሰብኽ፣ እቲ ኸኣ ይሰምዖ። እቲ ቃል ኣምላኽ እናሰምዖ ከሎ፣ እቲ መንፈስ ኣምላኽ ከኣ ይረትዖ። ልቦም ተወግአ ከም ዝብል ልቡ ይውጋእ። ደሓር ተረኣዩሲ ብልቡ ተረቲዑ እዩ ዝሰምዕ ዘሎ። "ናይ ሓቂ ዲኻ ጌርካዮ? ንሕና ክኸደልና ኢልና ኢና እምበር" ኢሎምዎ። ተለዊጡ፣ ተለዊጡ፣ ኒኪ ክሩዝ ዝበሃል ኣብ ላቲን ፍሉጥ ሰብኣይ ሰባኺ ዘሎ ማለት እዩ። ሰከንድ ቢሊ ግራም እየ ማለት እዩ። እዚ ሰብኣይ እዚ ናይቶም ጋንግ መራሒ ዝነበረ ሓደ እዩ። እቲ ቃል ኣምላኽ ክንሰምዖ ከለና ዘይጠፍእ ዘርኢ ሓዚሉ ናብ ልብና ይመጽእ። እግዚኣብሔር ኣምላኽ ይመስገን። ብድሕሪኡ ናባና ምስ ኣተወ ነቲ ህይወትና ሬቮሉሽናይዝ እዩ ዝገብሮ፣ ካብ ውሽጢ ንደገ ይልውጠና። እግዚኣብሔር ኣምላኽ ይመስገን። ካብ ኣምላኽ ተወሊዶም እዮም ይብለና ኣሎ። ነቶም እተቐበልናዮ ከመይ ጌርና ካብ ኣምላኽ ከም እንውለድ ነጊሩና ኣሎ። እዚ ኢለ ናብታ ቁጽሪ 14 ዘላ ንእሽተይ ጥቕስ ኣቢለያ ክሓልፍ እየ። ደሓር ብኡ ክንውድእ ኢና። ናብ ቁጽሪ 14 ወሪድኩም ምሳይ ንዑና ኢኹም። ኣብዚ ወንጌል ዮሃንስ፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ሕጂ ሓዝዎ ኢኹም። እቲ ቃል፣ እወ፣ እቲ ካብ ቁጽሪ 1 ኢሉና ዘሎ፣ መጀመርታ ነበረ ኢልዎ ዘሎ፣ ካብ ፍጥረት ወጻኢ ዝኾነ፣ ምስ ኣምላኽ ነበረ ኢልና ክብለና ከሎ፣ ዘለኣለማዊ ዝኾነ፣ ምስ እግዚኣብሔር ኣቦ ኸኣ ክልቲኦም ብዝፍለጦም ዓይነት መገዲ ሕብረት ዝነበሮ፣ እቲ ቃል ኣምላኽ ነበረ ኢሉና ኣሎ። እቲ ኣምላኽ ዝኾነ፣ እቲ ቃል ስጋ ኾነ። እቲ ናብ ኮነ ተተርጒሙ ዘሎ ቃል ክንሪኦ ከለና፣ እቲ ስጋ ተተርጒሙ ዘሎ ቃል ክንሪኦ ከለና፣ ቅድም እቲ ስጋ ተተርጒሙ ዘሎ ቃል ኣብዚ እቲ ሳርክስ ዝብል ቃል እዩ። ብዝኾነ እቲ ሶማ ዝብል ካልእ ቃል ግሪኽ ኣሎ። ንሱ ነዚ ስጋ እዚ ክገልጽ ይከኣሎ እዩ፣ ግን ብኻልእ እውን ክትርጎም ይኽእል እዩ። እቲ ሳርክስ ዝብል ግን ካብ ስጋ ወጻኢ ካልእ ትርጉም ክትትርጉሞ ኣይትኽእልን ኢኻ። እቲ ኣምላኽ ስጋ ኮነ። ኣምላኽነቱ ምስ ቀነሰ ዝብል ጽሑፍ ኣየንበብናን። እቲ ኣብ መጀመርታ ነበረ ዝተባህለሉ ቃል፣ ኣብ ኣምላኽ ነበረ ዝተባህለሉ ቃል፣ ኣምላኽ ነበረ ዝተባህለሉ ቃል፣ ፈጣሪ ኮይኑ ኩሉ ብኡ ኾነ ዝተባህለሉ ቃል፣ ንሱ ስጋ ኮነ። እግዚኣብሔር ኣምላኽ ይመስገን። ስለዚ እቲ ስጋ ኾነ ኢሉና ዘሎ ኣብዚ፣ ነዚ መርኣይ ክኾነና ዝኽእል ሓደ ኣብ ቆሎሴ፣ ኣብ ሉቃስ ክንርኢ ንኽእል ኢና። ሉቃስ ምዕራፍ 1፣ ሉቃስ ምዕራፍ 1 ካብ ቁጽሪ 26 ክነውሓና ይኽእል እዩ። ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ እሞ፣ እታ ድንግል እቲኣ ኸኣ ማርያም እያ። እቲ መልኣኽ ናብኣ ኣትዩ፣ ኣቲ ምልእቲ ጸጋ፣ እግዚኣብሔር ምሳኺ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረባኡ ሰንበደት። እዚ ኸምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ፣ ወዲ እውን ክትወልዲ፣ ስሙ ኸኣ የሱስ ክትሰምዮ ኢኺ። ንሱ ዓቢ ክኸውን፣ ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዙፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላን። ማርያም ድማ ነቲ መልኣኽ፣ እዚኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ? በለቶ። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለልኪ እዩ። ሕጂ፣ ምስታ ዘፍጥረት ምዕራፍ 1 ቁጽሪ 3 ዘላ፣ ተሓሒዝኩም ረኣይዋ ኢኹም። መንፈስ ኣምላኽ ከኣ ኣብ ልዕሊ መዓሙቕ ይዝንቢ ነበረ። እቲ መንፈስ ኣብ ልዕሊ ዝኾነ ይኹን ክዝንቢ ከሎ ወይ ከጽልል ከሎ፣ እግዚኣብሔር ኣቦ ቃል ክዛረብ እዩ ዝጽበ። ነታ ካብ ኣፍ ኣምላኽ ዝወጸት ቃል ከኣ ብዝስዕብ ተኣምራት ከምቲ ኣምላኽ ዝተዛረባ ገይሩ ይፍጽማ። ጸልማት ኢሉና ኣሎ። ጸልማት ማለት እንታይ ማለት እዩ? ብርሃን ኣልቦ ማለት እዩ። ሓቀይ? ጸልማት ማለት ብርሃን ፈጺሙ ዘይብሉ ማለት እዩ። ስለዚ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ ኢሉና ኣሎ። ካልኣይ ቆሮንቶስ ምዕራፍ 4 ቁጽሪ 6። ካብ ጸልማት፣ ኤክ፣ ካብ ጸልማት፣ ካብ ውሽጢ ጸልማት ብርሃን ይብራህ ዝበለ ኣምላኽ እዩ። ልክዕ ከምኡ ምስ በለ፣ እቲ መንፈስ ካብ ዘየሎ ነቲ ብርሃን ከም ዝመጽእ ገይርዎ። ንማርያም ከኣ፣ ሰብኣይ ኣይክትፈልጥን ኢኺ፣ ዘርኢ ሰብኣይ ኣይኮነን ከጥንሰኪ፣ መንፈስ እግዚኣብሔር ክወርደኪ፣ ሓይሊ ናይቲ ልዑል ከጽልለልኪ ኢልዋ። እዚ ምስ በላ፣ እንሆ ንእግዚኣብሔር ወይ ንኣምላኽ ዝሰኣኖ ስለ ዘየልቦ፣ እታ መኻን እተባህለት ኤልሳቤጥ እዚ ሻዱሻይ ወርሓ እዩ ኢልዋ። ንኣምላኽ ዝሰኣኖ ስለ ዘየልቦ። ሬማ ትብል ቃል ኣላ ኣብኡ። ትኽክል ቃል ንቓል ዘይተርጎምዋ። No declaration of God is void of power ኢልዋ። ስለዚ እግዚኣብሔር ዲክሌርድ ዝገበሮ ዘበለ ኩሉ ቃል ኣብኡ ዝኣክል እተሰጎደ ዱናሚስ ዝኾነ ሓይሊ ኣሎ። ነቲ ዝተዘርበ ቃል ናብ ምህላው ከምጽኦ ዝኽእል ሓይሊ ኣብኡ ኣሎ ኢልዋ። ስለዚ እዚ ምስ በላ፣ እኔኹ ባርያ እግዚኣብሔር፣ ከምቲ ዘረባኻ ይኹነለይ። ብድሕሪኡ ከመይ ኮይኑ እቲ ጥንሲ ከም ዝኾነ ንሕና ክንመራመር እንተደለና፣ ከመይ ከምዚ ክንገብር እንተደለና፣ እቲ ተፈጥረ ፍጥረት ከመይ ኢሉ እዩ ካብ ዘይምህላው ናብ ምህላው መጺኡ ካልኩሌት ክንገብሮ ከም ዘይንኽእል፣ ነቲ ምጥናስ እታ ድንግል ከኣ ዓቕምና ዝፈቐዶ ነቲ መጽሓፍ ቅዱስ ከነጽንዖ ንኽእል ኢና። ግን እቲ ቃል ኣምላኽ ነጊሩና ዘሎ ሓይሊ እቲ ልዑል ከጽልለልኪ እዩ። ሓይሊ እቲ ልዑል ከጽልለልኪ እዩ። ንሱ ምስ ኣጽለለልኪ እቲ ዝኸውን ብድሕሪኡ ቅዱስ ወዲ ኣምላኽ ዝበሃል ክውለድ እዩ ኢልዋ። ኣብ ወንጌል ማቴዎስ፣ ኣብ ወንጌል ማቴዎስ ምዕራፍ 1 ቁጽሪ 18፣ ልደት የሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ ኸላ፣ ኸይተራኸቡ ብመንፈስ ቅዱስ ጠኒሳ ተረኽበት። ሓደ ግዜ ነዚ እናመሃርኩ ከለኹ፣ ካብተን ኣሓትና ሓንቲ፣ "እሞ እቲ መንፈስ ቅዱስ ዘርኢ ሰብኣይ ደለዎ እዩ?" ኢላ ሓቲታትኒ ኣላ። ስለዚ ብመንፈስ ክብለና ከሎ፣ ተኣምራታዊ ብዝኾነ ኣገባብራ እቲ መንፈስ ማለት እዩ። ስለዚ እቲ ምጥናሳሲ እቲ መንፈስ ብዝገብሮ ግብሪ፣ ከምቲ ኣብ ዘፍጥረት ምዕራፍ 1 ቁጽሪ 3፣ "ካብ ጸልማት ብርሃን ይብራህ" ምስ በለ፣ ብርሃን ዝበርሀ፣ እቲ ምጥናሳሲ ከምኡ እዩ ኢልዎ ንዮሴፍ። ምኽንያቱ ዮሴፍ ምስ ጠነሰት፣ ኣብቲ ግዜ እቲ፣ ከይተመርዓወት ከላ ጠኒሳ ዝተረኽበት ድንግል ብዳርባ እምኒ እያ ትቕተል ዝነበረት። ስለዚ ብዳርባ እምኒ ክትቅተል ኣይደለየን፣ ብሕቡእ ግና እቲ ሕጸ ኸኣ ከምዚ ናይ ናህና ሕጂ ዘሎ ኣይነበረን። ናይ ሕጸ ክግበር ከሎ ሰርቲፊኬት ነይሩ እዩ። ስለዚ፣ ኣዎ፣ ተሓጺና ኢና ኢልካ፣ እቲ ሕጸ ኸኣ ገዲፍናዮ ኢና ኢልካ ክትብል ኣይትኽእልን ኢኻ። ዶኩመንት ኣሎ። ስለዚ መስርሕ ሓሊኻ ከይድካ እቲ ናይ ፍትሕ ክትገብሮ ኣለካ። ንምንታይ ኢኻ ንጓለይ ትፈትሓ ኢሉ እውን ብክሳድካ ጠልጠል ከብለካ ይኽእል እዩ ኣቦኣ ማለት እዩ። ሕጂ እሱ ግና ብኸምዚ ክገድፋ ከም ዝሓሰበ እዩ ዝነግረና። ብቕንዕና ልቡ ከምኡ ክገብር ከም ዝሓሰበ ፈሊጡ እግዚኣብሔር ንመልኣኽ ልኢኹሉ፣ እቲ ጠኒሳቶ ዘላ መንፈስ ቅዱስ እዩ ኢልዎ ኣሎ። ቁጽሪ 20፣ ንሱ እዚ ክሓስብ ከሎ፣ እንሆ መልኣኽ እግዚኣብሔር ብሕልሚ ተራእዮ፣ ከምዚ ኢሉ፣ "ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራህ" ኢልዎ፣ ወሲድዋ ኸኣ። ኣብ ዕብራውያን ምዕራፍ 10 ከነውጽእ ንኽእል ኢና። ዕብራውያን ምዕራፍ 2 እውን ክንርኢ ንኽእል ኢና። ምስቲ ግዜና እታ ምዕራፍ 10 ጥራሕ ተዛሪበ ክውድእ እየ። ዕብራውያን ምዕራፍ 10። ካብ ቁጽሪ 5። እሺ። ስለዚ ናብ ዓለም ክኣቱ ከሎ ይብል፣ "ስጋ ኣዳለኻለይ እምበር፣ መስዋእቲ ሕሩድን መስዋእቲ ብልዕን ኣይደለኻን።" ይጠቅስ ስለ ዘሎ ካብ መዝሙር ዳዊት፣ ምሳይ ክትከዱ እንተ ደኣ ክኢልኩም፣ ናብዚ ክንምለስ ኢና። መዝሙር 40 ነውጽእ። መዝሙር 40። ካብ ቁጽሪ 6 ክንጅምሮ ንኽእል ኢና። መስዋእትን መባእን ባህጉ የብልካን፣ ኣእዛነይ ከፈትካለይ። ኣቕልቡላ ኢኹም። ኣብቲ መዝሙር ዘላ ኣእዛነይ ከፈትካለይ ትብል እያ። ንዓ ክጠቕሳ ከሎ ግና እቲ ጸሓፊ ናይ ዕብራውያን ስጋ ኣዳሎኻለይ ኢሉ ጠቒስዋ ዘሎ። ኣቕልብሉ። ኣእዛነይ ከፈትካለይ፣ መስዋእቲ ምሕራርን መስዋእቲ ሓጢኣትን ኣይትደልን ኢኻ ኢሉ ኣሎ። እታ ኣእዛነይ ከፈትካለይ ኢልዋ ዘሎ፣ ንምንታይ ኣእዛነይ ከፈትካለይ ከም ዝበለ እቶም ተምሃሮ ናይ መጽሓፍ ብዛዕባ መሲሕ ከም ዝዛረብ ኩላቶም ይሰማምዑሉ እዮም። እቶም ቅድሚ ልደተ ክርስቶስ ዝነበሩ ኣይሁድ እውን ይሰማምዑሉ እዮም። ደሓር እቶም ኣብ እስክንድርያ ዝነበሩ ኣይሁድ ደቆም ቋንቋ ግሪኽ ለሚዶም ቋንቋ ዕብራይስጥ ምስ ኣጥፍእዎ፣ ከምዚ ሕጂ ኣብዚ ዘለዉ እቶም ደቅና ማለት እዩ። ደሓር ነቲ እምነቶም ምእንቲ ከየጥፍእዎ ነቲ ብሉይ ኪዳን ካብ ዕብራይስጢ ናብ ቋንቋ ግሪኽ ተርጒሞምሎም፣ ብዚ 300 ከባቢ ቅድሚ ልደተ ክርስቶስ እዩ ማለት እዩ። ምስ ተርጎምሎም፣ ነቲ ዝተርጎምዎ 70 ሰባት ኮይኖም እዮም ተርጒሞምዎ ይበሃል። ስለዚ እዩ ሰብትዋጅንት ዝበሃል፣ እቶም ኣቦታትና ትርጉም እቶም 70 ይብልዎ ማለት እዩ። ንሳቶም ነዛ ኣእዛነይ ከፈትካለይ ትብል ስጋ ኣዳሎኻለይ ትብል ቃል ናብ ግሪኽ ተርጒሞማ ማለት እዩ። ስለዚ ንነዊሕ ግዜ እቲ ኣእዛነይ ከፈትካለይ ዝብልሲ ብሜታፎር ብዛዕባ እቲ ስጋ ናይቲ መሲሕ እዩ ዝዛረብ ዘሎ ኢሎም ክምህሩ ጸኒሖም ኣለዉ እቶም ኣይሁድ። ስለዚ ኸዓ እቲ ዝምህርዎ ዝነበሩ ተርጒሞምዎ ከምኣ ገይሮም። እቲ ብዛዕባኡ ዝበሃል እዚኣ ጥራሕ ሕብር ኣቢለኩም እየ ክሓልፍ ማለት እዩ። ብድሕሪኡ እቲ ጸሓፊ ናይ ዕብራውያን ስጋ ኣዳሎኻለይ ኢሉ ኣሎ። ስጋ ኣዳሎኻለይ ክብል ከሎ፣ ውርድ ኢልና ንርኣዮ። ቁጽሪ 10፣ በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና ኢሉ። ስለዚ እቲ ስጋ ኣዳሎኻለይ ኢልዎ ዘሎ ብዛዕባ እቲ ስጋ ክርስቶስ የሱስ እዩ ዝዛረብ ዘሎ። ስለዚ ብዛዕባ ስጋ ማርያም እዩ ዝዛረብ ዘሎ። ስጋ ኣዳሎኻለይ ክብል ከሎ ንስጋ ማርያም እዩ። ካብኡ ኸዓ ካብ ማርያም ደምን ስጋን ወሲዱ እዩ ኢሎም ክምህሩ ከለዉ ሰሚዕና ኣሎና። ሰሚዕኹም ኣለኹም እውን ኢለ ይሓስብ። ዘይሰማዕኹም ትኾንኩም ከዓ ብሕጂ ክትሰምዑ ኢኹም። ካብ ማርያም ደምን ስጋን ኣይወሰደን። ደምን ስጋን ካብ ማርያም እንተወሲዱ ኸዓ ሓጥእ ከይኮነ ስቕ ክብል ኣይኽእልን እዩ። ክንዲ ምንታይ ኣምላኽ ብፅእቲ ኢኺ ይበላ፣ ካብ ኣንስቲ ንላዕሊ ብርኽቲ ኢኺ ይበላ፣ ዘርአ ኣዳም እያ። ካብ ዘርኢ ኣዳም ዝውረስ ዘበለ ሓጢኣትን ሞትን ወሪሳ እተወልደት ሰብ እያ። እሞ ኸመይ ገሩ ደኣሉ እግዚኣብሔር ኣምላኽ እቲ ጥንስስ ክኸውን ገይርዎ? ካብ መንፈስ እዩ ኢሉና። ሓይሊ እቲ ልዑል ከጽልለልኪ እዩ ኢሉና። እቲ ሓይሊ እቲ ልዑል እቲ ናይ ምፍጣር ግብሩ ሕጂ እውን ጥሮታ ኣይወፀን። እግዚኣብሔር ዘየሎ ናብ ምህላው ከምጽእ ይኽእል እዩ። ስለዚ ኸዓ ኢየሱስ ክርስቶስ ዳሕራይ ኣዳም ተባሂሉ። እቶም ካልኦት ዳሕረዋይ ኣዳም ኣይንበሃልና፣ ኩላትና ዘርአ ኣዳም ኢና። ንሱ ዘርአ ኣዳም ኣይኮነን። ስለዚ ጥቕልል ኣቢልና ክንሪኦ ከለና እቲ ኣምላኽ ዝተባህለ ስጋ ኾነ ክብለና ከሎ ኣብዚ ሕፅር ኣቢልና ንሪኦ ኣለና። ሰንበት ክንሪኦ ከለና ካብ ፊልጵ ክንሪኦ ኢና። ሰብ ኮነ እዩ ዝብለና ዘሎ። ግን ሰብ ኮነ ካብ ንብሎ፣ እታ ናይ ፊልጵ እሞ ንኸይድ ንርኣያ፣ ነዚ ኣንቢበ ክውድእ እየ። ጳውሎስ ክነግረና ከሎ ከምዚ ኢሉና። ቁፅሪ 6ን 7ን ፊልጵ ምዕራፍ 2፣ ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምዛዕ ኣይረኣዮን፣ መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ሰብ ኮነ ጥራሕ እንተ ደኣ ኢልናዮ ሰብ ጥራይ እዩ ክንብል ኢና። ሰብ መሰለ እንተ ደኣ ኢልና ግና ኩሉ ባህሪ ሰብ ኣለዎ፣ እቲ ኣምላኻዊ ባህሪ ኸዓ ዓቂብዎ ኣሎ። ሰብ ጥራይ ኣይኮነን። እቶም ተምሃሮ መጽሓፍ ቅዱስ ቲያንትሮፖስ እዮም ዝብልዎ፣ ኣምላኽ ሰብ፣ ኣምላኽ ሰብ ወይ ከዓ ጋድ ማን እዮም ዝብልዎ፣ ወይ ከዓ በቲ ቃል ናይ ግሪክ ቲያንትሮፖስ እዮም ዝብልዎ። ስለዚ ንሱ ኣምላኽ ሰብ እዩ። ድሕሪ እቲ ብመንፈስ ምጥናሱን ካብ ድንግል ምውላዱን ሰብ ጥራይ ኣይኮነን እቲ ሰብ ክንብሎ ይንኽእል ኢና። ኣምላኽ ጥራይ ኣይኮነን እቲ ኣምላኽ እውን ክንብሎ ይንኽእል ኢና። ምእንታይን ምእንታኻትኩምን እቲ ካልኣይ ኣካል ስላሴ ንሓዋሩ ንዘለኣለም ባህሪኡ ለዊጡ፣ ማለት ኣብቲ ኣምላኽ ጥራይ ዝነበረ ባህሪኡ ባህሪ ሰብ ወሲኹ እዩ። እዚ ኩሉ እዚ ኸዓ ምእንቲ ከድሕነና እግዚኣብሔር ኣምላኽ ይመስገን። ኣብዚኣ ጠጠው ከብላ እየ። ከምታ ክገብራ ዝቐነኹ ንሓደ ንኽልተ ዝተወሰኑ ሕቶ ዕድል ከብየ ምስ 25 ኣላ ክሳብ 9 ከም ንጸንሕ እዩ ተነጊሩኒ ዘሎ። ስለዚ ፍርቂ ሰዓት ኣላትና ማለት እዩ። ዕድል ክበኩም እየ። ሕራይ ሕቶ ዘለዎ ኣሎ? ሕራይ። እታ ማይክሮፎን ኣነ ነታ ሕቶ ካብ ምድጋም። ሳዕዛ ሕጂ ካብ ማርያም ከም ዝወሰደ ኢና ክንፈልጥ ጸኒሕና። ሕጂ ግን ካብኡ ከም ዘይኮነ ኢኻ ገሊጽካዮ ዘለኻ ማለት እዩ። ንሳ እያ ትሓቶይ። ብመሰረቱ ሕጂ እቲ ነዊሕ እቲ ስታይ ገዲፍና፣ እታ ዕብራውያን ትጥቀስ ካብ ማርያም ስጋ፣ እታ ስጋ ኣዳለኻለይሲ ንስጋ ማርያም እያ ትገልጽ ኢልና ዝሓሰብና ኣብታ ዓውደ ንባብ ንታሕቲ ክንወርድ ከለና ኣብ ቁጽሪ 10 በታ ሓንቲ ስጋ ክርስቶስ ተሰውአ መስዋእቲ ኢሉና ኣሎ። ስለዚ ብዛዕባ እታ ስጋ ክርስቶስ እዩ። ድሓር ንዕኡ ናብ ዓለም ክኣቱ ከሎ ስጋ ኣዳለኻለይ ከም ዝበለ እምበር ስጋ ናይ ኣደይ ኣዳለኻለይ ዝብል ኣብታ ውሕዘት ሓሳብ ናይ ዕብራውያን ምዕራፍ 10 ካብ ቁጽሪ 5 ጀሚራ ክሳብ ቁጽሪ 18 ዘላ ንዕኡ ምልክት ትህብ ዋላ ሓንቲ የላን። ኣብቲ ሉቃስን ኣብ ማቴዎስን እውን ብመንፈስ ቅዱስ እያ ጠኒሳ። ሕጂ እቶም ተምሃሮ መጽሓፍ ቅዱስ ዝብልዎ ሕጽር ኣቢለ ክነግረኩም እንተ ደኣ ኮይነ፣ እቲ ድቂ መንፈስ ቅዱስ ኣብ ክንዲ ዘርኢ ሰብኣይ ኮይኑ ይኮነን ነቲ እንቋቑሖ ናታ ሰይሩ ኣብኡ ከም ትጠንስ ገይርዋ። ካብ ዘይምህላው ናብ ምህላው ዘምጽእ ተኣምራታዊ ስራሕ መንፈስ ቅዱስ እዩ ነቲ ድቂ ቁጽሮ ክጅመር ከሎ ጀሚርዎ። ድሕሪኡ ግና ዝኾነ ይኹን ኣብ ማህፀን ኣዲኡ ከም ዝዓቢ እዩ ዓብዩ። ስለዚ ኸዓ እዩ ሓጢኣት ናይ ኣዳም ፈጺሙ ዘይወረሰ። ካብ ሰበይቲ ሓጢኣት ኣይውረስን እዩ ክብሉ ፈቲኖም ኣለዉ። ካብኣ እዩ ስለ ዝብሉ፣ ካብ ሰብኣይ ጥራይ ሓጢኣት ዝውረስ ክብሉ ፈቲኖም ኣለዉ። ብዙሕ ነገር ተፈቲኖም ኣለዉ ኣብቲ ታሪክ ተምሃሮ ናይ መጽሓፍ ቅዱስ። እታ ጥቕልል ዝበለት ንነዊሕ ግዜ እዩ ኣዛሪቡ። እቲ መጀመርታ ድቂ ብናይ ምፍጣር ዘየሎን ናብ ምህላው ዘምጽእ ግብረ ኣምላኽ እዩ ተጀሚሩ። ካብኡ ንደሓር ግና፣ ብናይ ኣብ ማህፀን ዝዓቢ ዕብየት፣ ከይዲ ናይ ዕብየት ዓብዩ ተወሊዱ። ስለዚ፣ ማርያም፣ ድንግል ከላ እያ ጠኒሳ፣ ድንግል ከዓ ነይራ ሳዕቲ ትወልድ ማለት እዩ። እታ ቃል ኣምላኽ ትነግረና እዚኣ እያ። ብዝኾነ ይኹን ዓይነት መገዲ ካቶሊክ እንተ ደኣ ኮይኖም፣ ድሓር እንታይ እዮም ኢሎም? እቲ ኢማኩሌት ክብልዎ ከለዉ፣ ማርያም ካብኣ ምእንቲ ክውለድሲ ንሳ ብዘይ ሓጢኣት ተወሊዳ እዮም ክብሉ። ኣምላኽ ንማርያም ብዘይ ሓጢኣት ከም ትውለድ ዝገብራ እንተኮይኑስ፣ ንኩላትና ንምንታይ ብዘይ ሓጢኣት ከም ንውለድ ዘይገብረና? ነቲ ሕጊ ናይ ምውላድን ናይ ምውራስን ዝብል ንኩሉ ዝገላብጦ ዓይነት እዮም ዝዛረቡ። እሱ ኸዓ ካብኣ ስጋ ወሲዱ ንኽብሉ፣ ቅድስቲ እያ ክብሉ፣ ዳሕራይ እውን ብፍላይ ኣብዚ ቀረባ ግዜ ናይ ስላሴ ናብ ኣርባዕተ ኣካላት ኣብፂሖሞም ከም ዘለዉ ትፈልጡ ኢኹም፣ ሓቀይ? ምክንያቱ ናብ ዲይቲ፣ ናብ ኣምላኽነት ኣደይቦምዎ እዮም ኣብዚ ዳሕራይ ግዜ ማለት እዩ። ስለዚ ኣይወሰደን፣ ካብኣ ደም ኣይወሰደን፣ ስጋ ኣይወሰደን። እንተዝወስድ ከዓ ዳሕረዋይ ኣዳም ኣይምተባሃለን፣ ካብቲ ዘርአ ኣዳም እዩ። ስለዚ ኣብ ቀዳማይ ቆሮንቶስ ዳሕረዋይ ኣዳም ኢሉና ኣሎ። ቀዳማይ ኣዳም ህያው ነፍሲ ኮነ፣ እቲ ዳሕረዋይ ኣዳም ግና ህያው ዝገብር መንፈስ ኮነ ኢሉና ኣሎ። እቲ ተዋሃሂዱ ዝበሃል ነገር፣ እቲ ናይ ኣምላኽ ባህርን እቲ ናይ ሰብ ባህርን ሲ ኣብቲ ራብዓይ ሓምሻይ ክፍለ ዘመን እቶም ሓደ ሸነኽ፣ እቶም ክልተ ባህርያት በበይኖም እዮም። እቲ ናይ ሰብ ባህሪ ይጸምእ፣ ይጠሚ፣ ይደክም፣ ኩሉ ኣይፈልጥን፣ ኣብ ኩሉ ቦታ ኣይርከብን እዩ። እቲ ናይ ኣምላኽ ባህሪ ግን ኣይጠሚ፣ ኣይጸምእ፣ ኣይደክም፣ ኣብ ኩሉ ቦታ ከዓ ዝርከብ እዩ። እዚኣቶም ክልቲኦም ኣይተሓዋወሱን፣ ረርእሶም ክኢሎም። እቲ ናይ ሰብ ባህሪ ናይ ሰብ ባህሪ፣ እቲ ናይ ኣምላኽ ባህሪ ከዓ ናይ ኣምላኽ ባህሪ ኮይኑ እዩ ዝነብር ኢሎም፣ ከም ናይ በዓል ግሪክ ኦርቶዶክስ፣ ከም ናይ በዓል ሮማንያ ኦርቶዶክስ፣ ከም በዓል ካቶሊክ፣ ድሓር እውን እቶም ካብኦም ዝወፁ ፕሮቴስታንት ብምልኦም ከምዚ ኢሎም ኣለዉ ማለት እዩ። ናይ እስክንድርያ፣ ናይ በዓል ሶርያ፣ ድሓር ከዓ ናትና ኣብቲ ጉባኤ እኳ ኣይነበርናን ንሕና፣ በቲ ናይ ግብፂ ዝወሰንዎ እቲ ውሳነ ንሕና ተቐቢልናዮ ማለት እዩ። ንሳቶም ከዓ ክልቲኦም ባህሪ ዝተዋሃሂዶም ሓደ ባህሪ ኮይኖም እዮም። ስለዚ እቶም ተዋሃዶ ክብሉ ከለዉ፣ እቲ ናይ ሰብ ባህርን እቲ ናይ ኣምላኽ ባህርን ተዋሃሂዱ ዋን ኔቸር ዋን ፐርሰን ኮይኑ እዩ ክብሉ ከለዉ፣ እቶም ሓደ ግን ቱ ኔቸር ዋን ፐርሰን ይብሉ። እዚ ሕጂ ነዊሕ እቲ መግለፂ እዩ። ስለዚ እታ ተዋሃዶ ትብል ሞኖፈሳይት ሓደ ባህሪ ዝብል እዩ። ስለዚ ንሳቶም ከምኡ ክብሉ ከለዉ፣ ካብኣ ወሲዱ እዩ ተበሉ፣ ዋላ ከምቲ እውን ተበሉ፣ እቲ ወላዲት ኣምላኽ እውን ዝብልዋ እውን ካብዚ ተላዒሎም እዮም ማለት እዩ። ብርህቲ ድያ ወይ እዛ መሊሳ ድያ ድንግርግር ኣቢለያ? ሕራይ፣ ሕራይ። ካልእ ሕቶ ዘለዎ ኣሎ ድዩ? ሕራይ፣ ንዓበል ፓስተር ወር። ክብሪ ንኣምላኽ ይኹን። እግዚኣብሔር ይባርኽካ እስኪ ንበሎ። ውዒልካ ዝሕድር ትምህርቲ እዩ። ብሓፂር ግዜ፣ ከምዚ እቲ መፍትሕ ጥራይ ዝወሃበና ዘሎ ወሲድና ንሕና ነቲ መፍትሕ፣ ነቲ መፅሓፍ ቅዱስ እናንበብና እናመርመርና ርዱኣት ክንከውን። ስለዚ፣ ጎይታናን መድሓኒናን የሱስ ክርስቶስ ፍጡር፣ ኩላህና እስኪ ንበል፣ የሱስ ክርስቶስ ፍጡር፣ የሱስ ክርስቶስ ኣምላኽ እዩ። እስኪ እንደገና ንበል፣ የሱስ ክርስቶስ ኣምላኽ እዩ። ነምልኾ፣ ንሰግደሉ፣ ንፈሰሉ፣ መላእኽቲ ሰግዱሉ፣ ፍጥረት ኩሉ ሰግደሉ፣ ንሱ ህያው እዩ። ኣብ ራእየ ዮሃንስ ኩሎም እዮም ዝሰግድሉ፣ ኩሎም ኣኽሊሎም ኣብ ቅድሚኡ ይድርብዩ። ንሱ ምስጋናን ክብርን ስግደትን ስብሓትን ክወስድ ብቑዕ እዩ፣ ኣምላኽ ስለ ዝኾነ። ስለዚ የሱስ ክርስቶስ ፍጡር ኣይኮነን፣ ኣምላኽ እዩ። ኣምላኽ ይመስገን፣ ኩላህና ካብ ዘለናዮ ሓፍ ክንብል ኢና፣ ዝኣክል ሰሚዕና ስለ ዘለና ከየብዝሓልኩም። ክብሪ ንእግዚኣብሔር ይኹን። ኣምላኽና ከነመስግኖ ኢና። እስኪ ሓጺር ጸሎት ክንጽሊ። እግዚኣብሔር ኣምላኽና፣ ክብርን ምስጋናን ንኣኻ ንበካ ኣለና። ፈጣሪና፣ ደኳኒና፣ ናትካ ዝገበርካና ኣምላኽና፣ ስምካ ነዕቢ። ቆጺርካና ፍጡራትካ ከለናስ ከተድሕነና ኢልካ እዚ ኩሉ ጌርካ፣ ከመይ ከም ተፍቅረና ገሊጽካልና። ስለ ተፍቅረና ነቲ ኣምላኽ ዝኾነ ምሳኻ ዝነበረ ወድኻ የሱስ ክርስቶስ ብፍቓዱ ፈትዩ ስጋ ለቢሱ ኣብ ማእከልና ተረኺቡ፣ ከም ዝሕረድ ገንሸል ኣብ ክንዲ ሓጢኣትና ተሓሪዱ ሞይቱ። መስዋእቲ ሞት ሞይቱ ካብ ሞት ኣድሒኑና፣ ካብ ሲኦል ኣድሒኑና። እንታ እግዚኣብሔር ፍቕርኻ ገሊጽካልና። እዚ ዘገርም ምስጢር ዝኾነ ንምርድኡ በዚ ኣእምሮና ከቢድ ዝኾነ፣ ንኣና ግና ንበረኸትና፣ ንምድሓንና፣ ንህይወት ዝኸውን ጌርካ ኢኻ እሞ ክብሪ ኩሉ ንኣኻ ንበካ ኣሎና። ብኣሰር ኣሰር መገድኻ ኣይርከብን። ዓብዪ ኣምላኽ ኢኻ። እቲ ክንፈልጦ ዝደለኻዮ ነገር ከፊትካ ኣፍሊጥካና ኢኻ እሞ፣ በዚ መዓልቲ እዚ እግዚኣብሔር ምግላጽ ቃልካ ኣብ ማእከልና ስለ ዝኾነ፣ ቃልካ ስለ ዝገለጽካልና ክብሪ ኩሉ ንኣኻ ንበካ ኣሎና። ወእግዚኣብሔር ነቲ ዝሰማዕናዮ ቃል ኣብ ልብና ይኹን፣ ኣብ ልብና ይቀመጥ፣ ኣብ ልብና ይተዓቀብ፣ ኣብ ኣእምሮና ይጸሓፍ፣ ኣብ ልብና ይጸሓፍ። ዘይጠፍእ ዝዝከር ኮይኑ ኣብ ልብና ይቀመጥ። ንዘለኣለም ዝጠቕመና ቃል ይኹን፣ ብህይወት ዘንብረና ቃል ይኹን፣ ንኣኻ እተቐደስና ክንከውን ቅዱሳን ዝገብረና ቃል ይኹን። ንኣኻ እነገልግል፣ ተለዊጥና ንኣኻ እንነብር ሰባት፣ እነኽብረካ ሰባት ክገብረና እቲ ቃል እግዚኣብሔር ርድኣና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ካብዚ ቦታ እዚ ሕጂ ክንከይድ ከለና መገድና ኩሉ ንስኻ ሕለፎ። ካብ ክፉእ ሰውረና፣ ካብ ናይ ሰይጣን ሓሳብ ሰውረና። ብደሓን ብሰላም ንቤትና ምለሰና። ንዝዋጋኣና ተዋጋኣዮ፣ ከውድቐና ንዝመጽእ ኣውድቆ። እግዚኣብሔር ቀቅድሜና እናኸድካ ኣጥፍእ እናበልካ ጸላኢና ኣጥፍኣዮ። እግዚኣብሔር ኣምላኽና ብሰላም ኣብ ቤትና ምለሰና። ቤትና ቤት ሓጎስ፣ ቤትና ቤት ፍቕሪ፣ ቤትና ቤት ጸሎት፣ ቤትና ቤት ምስጋና፣ ቤትና ወእግዚኣብሔር ክብርኻ ዝግለጸሉ ቤት፣ መንፈስካ ዝመልኦ ቤት ይኹነልና። እግዚኣብሔር ኣምላኽና ስለ ዝነበረና ግዜ ኩሉ ክብሪ ንኣኻ ንበካ። ንባርያኻ ንኣገልጋሊና ንመምህር ይስሐቅ ንፓስተር ይስሐቅ ድማ ወእግዚኣብሔር ንባርኾ ኣለና ካብ ቤትካ። ብሩኽ ይኹን፣ መመሊስካ ንበረኸት ግበሮ። እግዚኣብሔር ኣምላኽና ኩሉ ክብሪ ንኣኻ ንህብ። ስለ ዝሃብካና ህያባት እግዚኣብሔር፣ ዝሃብካና ኣገልገልቲ ኣብ ማእከልና ዘለዉ ዝነኣሱ ዝዓበዩ እግዚኣብሔር፣ ንኽብርኻ ደው ዝብሉ፣ ንሓቂ ዘይሕውሱ፣ ሓቂ ዝዛረቡ ኣገልገልቲ ዝሃብካና ኣምላኽ ኩሉ ክብሪ ንኣኻ ንበካ። ጎይታ ተመስገን። ብሽም የሱስ ኣሜን። ኣእዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። ብመንፈሱ ዕልቕልቕ የብልኩም። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም እንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዓም ሰላም ተባሃሉ። ጽባሕ ሰዓት 6 ኢና ንጅምር። ቀልጢፍና ንምጻእ ግዜና ክንጥቀመሉ።